ንሃይለ ገብሩ እየ ዝደሊ ዘለኹ። ሄይ ኤሮን፣ ድምፂ ከመይ ኣሎ? ድምፂ ከመይ ኣሎ? ድምፂ ቤል ኣለኹሽ። እዛ ደርፊ እዚኣ ኸ ዝዝክሮ ኢኹም ሓቀይ? Thank you ዚቶ፣ ተኽሊት፣ ረመዳን፣ ኤሮን። Thank you. ቁሩብ ክንለማመድ ኢና፣ እዚ ላይቭ ዝበሃል ከዓ። ደርገፍገፍ ኣሎ፣ ጨርባሕባሕ ኣሎ። ዝኾነ ክጅምር እየ። እዛ ደርፊ እዚኣ ዝዝክርዋ ኢኹም። ኣለውና፣ ኣላታ ጅግና፣ ኣሎቲ ጅግና። ኣነ እንታይ ይዝክረኒ እዚ ኣብ ሳልሳይ ወራር እዩ መስለኒ ወይስ ካልኣይ ወራር። ንሕና መቸም ኣብ ኣሜሪካ እንዲና ነርና፣ ግን ከምቶም ኣብኡ ዝነበርኩም ዋርሳይ፣ ጀጋኑ ዋርሳይ ሎሚ ኣብ እስራኤል ክትህልዉ ትኽእሉ፣ ኣብ ኤውሮጳ ክትህልዉ ትኽእሉ፣ ኣብ ኣሜሪካ፣ ኣብ ኤርትራ ክትወናጨፉ እንከለኹም ንርእየኩም ነርና። ማለት ጸጸነ ከምዚ ናይ ሎሚ ኢንተርኔት ኣይነበረን፣ ላይቭ እውን ኣይነበረን። ግን ተመሊኡ ይመጽእ ነይሩ ኣብዚ ዓዲ። ሕጂ እዚኣ ናይ ሃይለ ገብሩ ኣብ ሜዳ ኣብቲ ስታድዮም ይመስለኒ ኣብኡ እናተራእየት እንከላ ንግንባር ዝሓልፉ ሰራዊት ኤርትራ ካብ ግንባር ናብ ግንባር እንዲዮም ዝወናጨፉ ነይሮም። ገለ ኣላ ኣብኡ ትረኣያ መስለኒ። ሽዑ ኣብ 79፣ መጀመርያ 79 ክኸውን ይኽእል ወይ 78 መወዳእታ፣ ኩላ እታ ህዝባዊ ግንባር ትበሃል ኣብታ ሩባ ናይ ፈልከት ሕሽኩብ ጀብሃ እዮም ነይሮሞ፣ ዓራግ ጀብሃ እዮም ነይሮሞ። ኣልጌን፣ ኩሉ እዚ ኣልጌን ወድጋን ክሳብ ኒኦ ዝኸይድ ድማ መዓት ሓዊ እዩ ዝተፍእ ነይሩ። ግን እታ ህዝባዊ ግንባር ትበሃል ኣብዚኣ ተጨፍሊቓ ነይራ። ሽዑ እንታይ ይዝከረኒ፣ እዞም ሓይልታት ካብ ግንባር ናቕፋ ናብ ሰሜናዊ ምብራቕ ሳሕል፣ ካብ ሰሜናዊ ምብራቕ ሳሕል ናብ ግንባር ናቕፋ ክወናጨፉ እንከለዉ ይረኣየኒ። ንሕና እውን ንኣሽቱ እንከለና ኣብቲ ግዜ እቲ መቸም ዓጢቕና ዓቕምና ንገብር ነርና። So anyway እንታይ እዚኣ ብዛዕባ ናይ ሃገርነት፣ ሓርበኝነት፣ ፔትሪዮቲዝም፣ ንሃገርካ ዘለካ ፍቕሪ፣ ኣብ ግዜ ሕማቕ፣ ኣብ ግዜ ስግኣት ኣብ ዝመፀሉ ግዜ ንኹሉ ተቃዋማይ ይኩን ደጋፋይ ይኩን ንኹሉ ለኻኺሙ ዝመፅእ ስግኣት ኣብ ዝመፀሉ ግዜ ኣበይ ኢኻ ደው ትብል እያ ትውስን። እሞ ነብዚ ናይ ሎሚ እዩ ክወስደና እዚ ነገር እዚ። ዝኾነ ኣብ ኢትዮጵያ ክልል ትግራይ ዘበገሶ ኩናት ተገይሩ እዩ። እዚ ኩናት እዚ በቲ ሓደ ወገኑ ናይ ኢትዮጵያ ውሽጣዊ ኩነታት እዩ ኢልና ጥራይ ክንገልጾ ንኽእል ኢና። በቲ ካልእ ወገን ግን ምስኡ ዘተኣሳስረና ጉዳይ ኣሎ ክሳብ ሎሚ ፈጺምካ ክንሓብዖ ዘይንኽእል። ከምኡ ስለ ዝኾነ ኢና እምበር፣ ከም ዝኾነ ይኹን ኣብ ሱዳን ዝግበር፣ ኣብ ዩጋንዳ ድዩ ዝግበር፣ ኣብ ዒራቕ ዝግበር፣ ኣብ ሱርያ ዝግበር ውሽጣዊ ኩነታት ናይ ከም ሰብ መጠን ብዛዕባኡ ክትዛረብ ትኽእል ኢኻ። ኣነ ወድ ኤርትራዊ ኮይነ ብዛዕባ ኣብ ሱርያ ዝካየድ ዘሎ ኲናት ክጽሕፍ ይኽእል እየ፣ ክዛረብ ይኽእል እየ፣ ርእይቶ ክህልወኒ ይኽእል እዩ። እዚ ኣብ ኢትዮጵያ ዝግበር ዘሎ ግን ካብኡ ንላዕሊ እዩ። ካብኡ ንላዕሊ ናይ ኢትዮጵያ ውሽጣዊ ኩነታት ጥራይ ዘይኮነስ ንዓና ብቐጥታ ታሽሙ ዝገብራ። ሕጂ ምስኡ ዝመጽእ እዩ እዚ ኤርትራ ኣትያ ዶ ኣይኣተወትን ካልእ ማልእ ዝበሃል፣ ዳሕራይ ክትንክፎ እየ ማለት እዩ። ዝኾነ ግን እቲ ኲናት ርኢኹም ኢኹም፣ ሕጽር ሕጽር ኣቢለ ክሰግሮ እየ ንሱ። እቲ ኲናት ርኢኹም ኢኹም። ቅድሚ ሕጂ ተዛሪበ ነይረ፣ እታ ቅድሚ ሕጂ ዝነበረት ቪድዮ ላይቭ ፓብሊክ ክገብራ ዝግብኣኒ፣ ፕራይቬት ገይራያሲ ንነብሰይ እየ ዝዛረብ ነይረ፣ ዳሕራይ ጠቂዐያ ነይረ። ስለዚ ብዙሓት ሓሊፋቶም ክከውን ትኽእል እያ። ንዓ እንተ ተመሊስኩም ብዙሕ ሕቶታት ኣሎ ብኡ ብዛዕባ እዚ ናይ ሕውነት ዶ ገልሜታት ዝበሃል እሞ ህዝብታት ናይ ኣፍሪቃ፣ ሃገራት ናይ ኣፍሪቃ ኣቃውመአን፣ ኣብኡ ክገልጾ ፈቲነ ኣለኹ ማለት እዩ። ረኣይዋ ንሳ ግዜኹም ወሲድኩም። ሕጂ ክሰግሮ እየ። ዋላ ዝበዝሕ ከማን እቲ ቅዋማዊ ይኹን ካሊእ ኣብኡ ጠቒሰዮ ኣለኹ ኣብታ ቀዳመይቲ ቪድዮ ማለት እዩ። ዝኾነ ጠንቂ ባዕሉ እዩ። ዋላ ሓንቲ እዚ ኣልዓልን ታሕትን ክንብላላ ኣይንኽእል ኢና። ኦኬ፣ ምውጣጥ፣ ቅዋማዊ ምውጣጥ ነይሩ ክበሃል ይከኣል እዩ። ኣብ ዝኾነ ይኹን ሃገር ኣብ ቅዋም፣ ኣብ ፖለቲካ ምውጣጥ ክህሉ ይኽእል እዩ። ኩሉ ግዜ ድማ እቲ ስሕበት፣ እቲ ሞር ስሕበት ዘለዎ ወገን እዩ ኣብ መወዳእታ ብፖለቲካዊ ክትዓት ድዩ፣ ብናይ ህዝቢ ርእይቶ ድዩ፣ ብምርጫ ድዩ፣ ብዝተፈላለየ ወገን ኣእሚኑ እቲ ዝበዝሐ ዝሰዓቦ ይውስን ማለት እዩ። ንሱ እዩ ዴሞክራሲ ዝበሃል። እቲ ቅዋም ኣብ ሓመድ ዝተጠቕመሉ ድማ ካብታ ኢህወደግ ኣቦ ወንበር ዝኾናላ ጀሚሩ፣ ፕራይም ሚኒስተር ዝኾናላ፣ እንደገና እዚ ናይ ብቐዳማይ ናይ ምርጫታት ምትሕልላፍ ዝገበረሉ፣ ብምልኡ ቅዋማዊ እዩ። ብቅዋም ናይ ኢትዮጵያ ዝምራሕ ዝነበረ እዩ። እዚ ቅዋም ናይ ኢትዮጵያ ኣብዚ ኣላትኩም ኣንቢበያ ኩላ ኣጽኒዐ ርእየ ዳርጋ ብምልኡ እቲ ዶክተር ዓብይ ኣሕመድ ዝወሰዶ ድማ ዘይቅዋማዊ ኣይኮነን። በንጻሩ ወያነ እዩ ኢቅዋማዊ ዝነበረ። ስለዚ እቲ ጠንቂ፣ እቲ መወዳእታ ድማ እታ ኢሚድየት ትሪገር ዝበሃል ወይ እቲ ናይ ቀረባ ክርቢት ነዚ ኩነታት ዝወሊዑ ዘሎ እቲ ወያነ ዝወሰዶ እዩ ኣብ ልዕሊ ናይ ሰሜን እዚ ማለት እዩ። እዚ ባዕሎም ኢትዮጵያውያን ዝዛረብዎ ስለ ዘሎ ሕጂ ኣነ ብዛዕባኡ ክዛረብ ኣይኮንኩን፣ ግዜ ኣይቀትለልኩም እየ። እቲ ኲናት ግን ተገይሩ እዩ። ወያነ ብጣዕሚ እዩ ግጉይ ዝኾነ ገምጋም ነይርዎ ብዛዕባ ነብሱ። ኩሉ ግዜ ኣብ ግጥምያ ክትከይድ ከለኻ እንተ ጉስጢ ድዩ እንተ ክልተ ተጻባእቲ ሰባት፣ ወገናት፣ ኣብ ዝራጸሙሉ ግዜ ቅድሚ ምኻድካ፣ ክትግምግም ኣለካ። ኖ፣ ናይ ጸላኢኻ ተጽንዕ ኣለካ ቅድሚ ኩሉ ነገር። ጸላኢኻ ኣጽንዕ፣ ነብስኻ ትፈልጣ ኢኻ፣ ምስ ነብስኻ ርኤ፣ ካብኡ የዋጽኣካ ድዩ ኣየዋጽኣካን እንታይ ሽሙ ትገብር። ወያነ ብጣዕሚ ግጉይ ዝኾነ ገምጋም ነይርዎ። ምኽንያቱ ኣብዚ ዝሓለፈ 30 ዓመት ኣብ ምብላዕ ጥራይ እዩ ኣሕሊፉ፣ ኣብ ምዝማት ጥራይ ኣሕሊፉ፣ ህዝብታት ኣብ ምርጋጽ ጥራይ እዩ ኣሕሊፉ። ሶ፣ በቃ ብዛዕባ ነብሱ ዝነበሮ ካልእ እዩ ነይሩ። ብዛ ዝረኣናዮ ድማ ከምታ ቀዳማይ ሚኒስተር ኣብይ ኣሕመድ ዝበሎ፣ ወያነን መቐለ ንኸእትዉ 15 ዓመታት ወሲድሎም፣ ንሕና ኣብ 15 መዓልቲ ኣቲና ኢልዎም። It's true፣ ሓቂ እዩ። ብዙሕ ሕቶታት ክለዓል ይኽእል እዩ። እቲ ኲናት ተወዲኡ ድዩ ኣይተወደአን? ከም ፖለቲካዊ ሓይሊ ወያነ ኣብቂዑ እዩ። ክሳብ እዚ ፌደራላዊ መንግስቲ ናይ ኢትዮጵያ ዘሎ ማለት እዩ። ምኽንያቱ ኦልሬዲ ጀሚሮም ኣለዉ። ንወያነ እውን ብመሰረቱ ከም ሓደ ናይ ራዕዲ ናይ ሽበራን ቴሮሪስት ግሩፕ ገይሮም ክስርዝዎ ከማን ኣብ ህዝቢ ትግራይ ግን ርእሱ ናይ ምግዛእ መሰሉ ክስረዝ ድዩ? ኖ፣ ኣይክስረዝን እዩ። ምስ ዘሎ ኩነታት ናይ ኢትዮጵያ ዝሰማማዕ ሓድሽ ፖለቲካዊ ፍልስፍና ዘሎ፣ ሓድሽ ፖለቲካዊ ኣረኣእያን ኣጠማምታን ዘለዎ ኣካል ክህልዎ እዩ። እቲ ናይ ልክዕ ከም ካልኦት ፌደራል ክልላት ኣብ ኢትዮጵያ ዘሎ እቲ ፌደራላዊ መሰል ባዕሉ ናይ ምምሕዳር መሰሉ ኣይክኸይድን እዩ ማለት እዩ። እቲ ቅልጣፈ ናይቲ ኲናት ከምቲ ዝረእኹሞ እዩ። መሰረቱ እቲ ፈደራል መንግስቲ ዝገበሮ እተን ቀዳሞት መዓልታት ዝነበራ ምቁጽጻር እዩ፣ ኮንትሮል ምግባሩ እዩ ነይሩ። ነቲ ወያነ ዝሰንዘሮ መጥቃዕቲ ኮንትሮል ገይሩ ንዕኡ ድሕሩ ኣብ ጸረ መጥቃዕቲ የእትዩ። እተን 72፣ ክልተ ግዜ 72 ተዋሂቦም ነይሩ። 72 3 መዓልቲ ማለት እዩ። 3 መዓልቲ ምስ 3 መዓልቲ፣ 6 መዓልቲ፣ ሓደ ሰሙን ኣልግሱለን። ስለዚ ናይ 2 መዓልቲ ጥራይ ነይሩ እቲ ኲናት ክበሃል ይከኣል እዩ ማለት እዩ። እቲ ጉያ ዝነበረ ድማ ናብቲ ሰንተር፣ ናብቲ ቆፎ፣ ናብቲ መዓሙቕ ቆፎ ናይቲ ስርዓት ምጉያ እዩ ነይሩ። ንዑ ምፍንጣስ እዩ ነይሩ። ምክንያቱ እቲ ቆፎ እንተ ደኣ፣ እቲ ንዑ እንተ ደኣ ታሽሙ ጌርካ፣ መወዳእታ ንህቢ እንታይ እዩ ዝብል? ዚዝ እዩ ዝብል፣ ስኢሉ ተበታቲኑ እዩ ታሽሙ ዝገብር። ስለዚ ሕጂ እውን እታ ሹም ኣላ፣ ኣላ እታ ሹም ንህቢ፣ ግን ትሃድም እያ ዘላ። ቆፎ ከም ዘይትረክብ፣ እንደገና ገዛ ወይ ከዓ ባይታ ከም ዘይትረክብ ንምግባራ እዩ እቲ ዝግበር ዘሎ ናይ ምቕራም ድዩ ናይ እዚ ርሱን ዝኾነ ሃድን ወይ ሃት ፐርሱት ዝብሎ፣ ዝግበር ዘሎ ማለት እዩ። እዚ እዩ እቲ ከም እንታሽሙ ዝኸውን ማለት እዩ። ብሓፈሽኡ ህዝባዊ ኲናት ከም ዘይኮነ፣ እንታይ ወያነ ህዝባዊ ኲናት፣ ህዝባዊ ኲናት እዮም ዝብሉ። ህዝባዊ ኲናት ከም ዘይኮነ ንርእዮ ኣለና፣ ክንርእዮ ኢና ከዓ ብድሕሪ ሕጂ። ብድሕሪ ሕጂ ዝግበር እንታይ እዩ? ወያነ ከመይ ነይሩ ሲ ብድሕሪ ሕጂ እዩ ክፍረድ፣ ህዝቢ ትግራይ ክፈርዶ ማለት እዩ። እንተ ደኣ ናይ ብሓቂ ወያነ፣ ደገፍ ናይ ህዝቢ ትግራይ ዝነበሮ ኮይኑ፣ ኣይክጠፍእን እዩ። እንተ ደኣ ወያነ ደገፍ ናይ ህዝቢ ትግራይ ዘይብሉ ግን ክንሪኦ ኢና ማለት እዩ። ግን ከምዚ ዝመስለኒ ዘሎ ኣነ ድሮ በቲ ተዋሂቡ ዘሎ እቲ ዓዘፍዘፍ ዝብሎ ንሳቶም እቲ ሓሶት እቶም ኤርትራውያን ወየንቲ ዝብሎ ምልኻዕ ገዲፍካ ክሳብ ሕጂ ዝተወደበ፣ ትርጉም ዘለዎ ኣብቲ ዝበዝሐ 90 ሚእታዊ ዝበሃል ዘሎ ወይ እቲ ዝበዝሐ ትግራይ ብምሉእ ኮንትሮል ገይሮማ እዮም። ኤኒወይ ሕጂ እቶም ፖኬትስ እዮም ተሪፎም ዘለዉ። ተገዛዚዖም ዘለዉ ትርጉም ዘይብሎም፣ ነቲ ሜን ስትራቴጂክ ዝኾነ ነቲ ሰንተር ኦፍ ፓወር ንዑ ንምሓዝ ዝግበር ዝነበረ ጸቕጢ ወይ ፕሬሸር፣ ንሱ ስለ ዝኾነ እቲ ኣገዳሲ። ስለዚ ወያነ ከም ፖለቲካዊ ሓይሊ፣ ከም ወተሃደራዊ ሓይሊ ባም ከይዱ እዩ ማለት እዩ። የለን። እዚ ፈደራላዊ መንግስቲ ናይ ኢትዮጵያ ክሳብ ዘሎ ድማ ኣብ ስልጣን ናይ ምምጻእ ዕድሉ ዳርጋ ድኹም እዩ። ኣይክመጽን እዩ፣ ዳሕራይ ክመጽእ እዩ፣ እንታይ ምዃኑ። ስለዚ ተሪፉ ዘሎ ናይ ምንታይ እዩ? እዚ፣ እቲ ሓደ እቲ እታ ኒውክለስ ትበሃል፣ እታ ናይ ወያነ፣ እታ ኒውክለስ ወይ እታ ሕመረት ትበሃል፣ እታ ሹም ንህቢ ንብላ ዘላ፣ ናብ ቆፎ ከይትረክብ እንደገና፣ ዳግም ከይትወዳደብ፣ ንዓ ባይታ ምኽላእን፣ ንዓ ድማ ርሱን ዝኾነ፣ ውዑይ ዝኾነ ሃድን ወይ ሓዞ ሓዞ ዓይነት እዩ ነይሩ፣ እዩ ዘሎ፣ እቲ ሕጂ ዝግበር ዘሎ ማለት እዩ። ኣብ ኩሉ እቲ ከም ብወተሃደራዊ ዓይኒ ክረአ እንከሎ፣ ከምቲ ዶክተር ኣብይ ኣሕመድ ዝበሎ፣ እቲ ኲናት ኣብቂዑ ክበሃል ይከኣል እዩ። ምኽንያቱ ሕጂ ፍሮንታል ወይ ከዓ፣ ገጽ ንገጽ ትገጥሞ ሓደ ኮሄሲቭ ዝኾነ ወይ ሓደ ውዳበ ዘለዎ ተቃውሞ ዘርኢ ሰራዊት የለን። እቲ ዘሎ ዝተበታተነ እዩ። ዝተበታተነ ድማ ዳርጋ ናይ ፖሊስ ዓይነት ወይ ከዓ ፓራኮማንዶ ዓይነት ስርሓት ጥራይ እዩ ክኸውን ማለት እዩ። ምስኡ ተታሒዙ ኤርትራውያን ወየንትን፣ ብቐዳማይ ነገር 10 ግዜ ብውሽጣዊ መስመር በቲ መሰንጀር ድኹም ትብሎ ዋላ ኢንቦክስ ትብሎ ኣብኡ ብዙሓት ሰባት ንምንታይ ኢኻ ኤርትራውያን ወየንቲ ትብል? ኣይ ቲንክ ኤርትራውያን ወየንቲ ኣነ እየ ኣውፅኤያ፣ ናተይ እያ፣ ትሬድማርክ ናተይ እያ። ስለዚ ከይትሰርቁለይ ድሕሪ ሕጂ። ኤርትራውያን ወየንቲ ዝብሎም ኣነ ንተቃወም፣ ዝኾነ ንመንግስቲ ዝቃወም ወይ ዝነቅፍ ሰብ ኣይኮንኩን። ዳሕራይ ክመጽእ እዩ እዚ። ወያኔ ዳሕራይ ክመጽእ እዩ። እዚ እውን ብኸመይ እዩ ንርእዮ ማለት እዩ። ኣነ ከም ጸላኢ ናይ ኤርትራ እየ ዝቆጽሮ። ከም ጸላኢ ናይ ኤርትራ እየ ዝቆጽሮ። ዝኾነ ይኹን ድማ ሞራላዊ ይኹን፣ ንዋታዊ ይኹን፣ ናይ ሚድያ ይኹን፣ ናይ ካልእ ይኹን ሓገዝ ዝህቦ ነዚ ጉጅለ እዚ እሞ ልዕሊ ኤርትራ ከኣ ንዑ ዝያዳ ዝደናገጽን ንዑ ዝያዳ ዝሰርሕን ኣካል እንተ ደኣ ኮይኑ ኤርትራዊ ወያናይ እየ ዝብሎ ኣነ። ንሳ እያ እታ ተርም፣ እንተዘይኮይኑ ዝኾነ፣ ንመንግስቲ ዘጉረምረመ ወይ ዝሓመየ ወይ ዝነቐፈ ወይ ገልምለ ኣይኮንኩን ኤርትራውያን ወያናይ ዝብል ኣነ። እዛ ብሪህቲ ክትከውን ኣለዋ። ብዝኾነ ግን ንሳቶም እንታይ እዮም ዝብሉ? እቲ ኲናት ይጅመር ኣሎ እዮም ዝብሉ። ናይ ደባይ ኲናት ኢና ክንጅምር ሕጂ። ኣይጀመርናን ዘለና ኲናት ጌና ሕጂ ኢና ክንጅምሮ ገለ እዮም ዝብሉ። ዶክተር ደብረጽዮን እውን ከምኡ እዩ ዝብል። ሕጂ እንታይ እዩ ናይ ደባይ ኩናት ክትገብር፣ ስቕ ኢልካ ኣይኮንካን ትገብሮ። ሓደ ንምንታይ ኣድለየ ሕጂ? ንህዝቢ ትግራይስ ንምንታይ እዩ ናይ ደባይ ኩናት ወይ ዳግም ወያኔ ወይ ሳልሳይ ወያኔ ኣድለዮ ዝብል ሕቶ፣ እንታይ እዩ እቲ መንቀሊኡ? እንታይ እዩ እቲ ምኽንያት ህላዌ ናይዚ ተጋድሎ፣ እንደገና ተጋድሎ ናይ ትግራይ ኢልና ክንሓትት ኣለና። ፖለቲካዊ እዚ ምኽንያት ኣለዎ ድዩ የብሉ? ፖለቲካዊ ምኽንያት ዘለዎ ኮይኑ ንዓይ ኣነ ኣይስምዓንን እዩ። ምኽንያቱ እቲ ናይ 75 ወያኔ እዚ ኣብ ስልጣን ዝነበረ ማለት እዩ፣ ንሕና ትግራዎት ተገፊዕና ኢና፣ ንሕና ድሕሪት ተሪፍና ኢና፣ ስለዚ ናትና ናይ ገዛእ ርእስና ምምሕዳር ክህልዋልና ኣለዎ ወዘተ ኢሉ ሪዘነብል ዝኾነ ምኽንያት ነይርዎ እዩ ኢልና ክንሓልፎ ንኽእል ኢና ማለት እዩ። ኦኬ፣ ንሱ ኣብ 91 ስልጣን ሒዙ ን27 ዓመት ገዚኡ ንኢትዮጵያ። ልክዕ በቲ ንሱ ዝጸሓፎ ፌደራላዊ ቅዋም ድማ፣ ክልላት ተመስሪቱ፣ ትግራይ ሓደ ክልል ኮይኑ ክሳብ ሕጂ ርእሱ ከመሓድር ጸኒሑ። እቲ ጸገም ዘሎ እቲ ጉጅለ ሕጂ ካብ ስልጣን ካብ ኢትዮጵያ ምስ ወፀ፣ ምስ ተገለፈ ማለት እዩ፣ በቲ ዲሞክራሲያዊ መገዲ ኸዓ፣ በቲ ቅዋም ማለት፣ በቲ ቅዋም ናይ ኢትዮጵያ፣ ኣብታ ቀዳመይቲ ቪድዮ ኣብኣ ኣነጺረ ኣለኹ፣ ቅዋማዊ ከም ዝነበረ፣ ምንዋሕ ናይቲ ምርጫ ይኹን ናይ ወያኔ ድማ ካብ ስልጣን ምእላይ እውን ልክዕ በቲ መሳልል ወያነ እውን ነይርዎ እዩ ኣብቲ መስርሕ ማለት እዩ። ግን ኣይተዓወተን። ንስኻ ወያናይ ዴሞክራሲ እዩ። ባዕሉ ኢልዎ፣ ባዕሉ እዩ ጽሒፍዎ። ብዝኾነ ግን የመሓድሮ ነይሩ ክሳብ ሕጂ። እዚ ወያናይ ዲሞክራሲ ግን ባዕሉ ፌደራላዊ ክኸውን ስለ ዝደለየ፣ ነቲ ፌደራላዊ መንግስቲ እንደገና ዋላ ኣብ ትግራይ ኮይኑ፣ ዋላ ኣብ መቐለ ኮይኑ ክውንኖን ክእዝዞን ስለ ዝደለየ እዩ ኣብ ረጽሚ ዝመጽእ ዘሎ። ብሕጽር ዝበለሲ ነቲ ፌደራላዊ መንግስቲ ክግምጥሎ ይደልዩ። ንሓደ ሃገራዊ ሰራዊት ወሪርካ፣ ኣጽዋሩ ሒዝካ፣ ቀቲልካ፣ ፋሕፋሕ ኣቢልካ ከምኡ ዝበሃል የለን። You know፣ ኣብቲ መጽሓፍቲ ናይ ዝኾነ ጣሽሙ። ብዝኾነ ግን፣ እቲ ናይ 75 ናይ መስርሕ ርእሰ ውሳነ እንተ ደኣ ነይሩ፣ ህዝቢ ትግራይ ልክዕ በቲ ወያኔ ዝጸሓፎ ቅዋም መስርሕ ርእሰ ውሳነ እዩ፣ ኤክሰርሳይዝ ዝገብር ኣሎ ማለት እዩ። ወያነ ምህላውን ዘይምህላውን ትርጉም የብሉን። ወያነ እንተዘየለ ካሊእ ናይ ትግራይ ፖለቲካዊ ሓይሊ ክህሉ እዩ። ግን እቲ መዋቕር ክህሉ እዩ ማለት እዩ። ስለዚ፣ ትግራይ ኣካል ናይ ኢትዮጵያ ካብ ኮነት፣ ኣካል ናይቲ ፌደራላዊ መንግስቲ ካብ ኮነት፣ እቲ ሕገ መንግስቲ ነቲ ፌደራላዊ መንግስቲ ዝገዝአሉ ሕገ መንግስቲ ድማ ትግራዎት ዝጸሓፍዎን ዝተቐበልዎን ካብ ኮኑ፣ እቲ ናይ ሕጂ ወያነስ ንምንታይ እዩ ክኸውን ማለት እዩ? እታ ሓንቲ ዘላ ንናጽነት ኢሎም እንተእዊጆም ምናልባሽ ዝተፈልየ ዓይነት ቃልሲ ክኸውን ይኽእል እዩ። እንተዘይኮይኑ፣ ከምዚ መሰል ናይ ርእሰ ውሳነ ክህልዋና ኢሎም እንደገና ክቃለሱ ምኽንያት ክኸውን ኣይክእልን እዩ። እታ ሓንቲ ዘላ ብሕጊ ዝድለዩ፣ ገበነኛታት ኣለዉ። ነዚኣቶም ምክልኻል እንተኾይኑ እቲ ቃልሲ ንዖም ዓሳክር ናቶም ዝኾኑ ምስኦም ክኸዱ እዮም። እንተዘይኮይኑ ግን እቲ ዝተረፈ ትግራዋይ እንታይ ኢሉ እዩ ነዚኣቶም ታሽሙ ክገብር ዝኽእል? ስለዚ ዝኾነ ይኹን ምኽንያት ዘሎ ፖለቲካዊ ምኽንያት የብሉን። እቲ ናይ ብሕጂ ናይ ደባይ ክንገብር ኢና ዝብሎ ዘሎ ማለት እዩ። እቲ ፌደራላዊ መንግስቲ መሰል ኣለዎ ኣብ ትግራይ ክኣቱ፣ እቲ ፌደራላዊ ሰራዊት መሰል ኣለዎ ኣብ ትግራይ ሰላም ከረጋግእ። ቅዋም እዩ፣ በቲ ቅዋም እዩ፣ በቲ ወያነ ዝጸሓፎ ቅዋም ኢና ንብል ዘለና። እዚ ናይ ኣብይ ኣሕመድ ቅዋም ኣይኮነን። ወያነ ዝጸሓፎ ቅዋም ንኢትዮጵያ ዘመሓድራላ ዝነበረ፣ ንክልላት እናኸደ ወያነ ዝረማምሶ ዝነበረ፣ ልክዕ ዶክተር ኣብይ ኣሕመድ ከዓ ከምኡ እዩ ዝገብር ዘሎ። ካልእ እቲ ናይ ዘርኢ ምጽናት ገለ ዝበሃል ኣብታ ቀዳመይቲ ቪድዮ ኢለያ ኣለኹ፣ ግን ብመሰረቱ፣ ትርጉም የብሉን። እቲ ፌደራል መንግስቲ ቅዋማዊ ሓላፍነቱ እዩ የተግብሮ ኣሎ። እቲ ፌደራል ሰራዊት ድማ ፌደራል ሰራዊት ኣብ ትግራይ ኣሎ ማለት እዩ። ስለዚ እቲ ተኽእሎ ናይ ደባይ እስከ ንበል ሕራይ፣ ዋላ ንዝኾነ ይኹን ንደባይ ንበሎ። ሕጂ እቲ ፖለቲካዊ ሕቶ ናቱ ገዲፍና፣ ምኽንያት ኣለዎ ዶ የብሉን፣ ፖለቲካዊ ምኽንያት ኣለዎ ዶ የብሉን፣ ንዕሱ ገዲፍና ንበል፣ እዞም ሰባት እዚኣቶም ንደባይ ክኸዱ እዮም ንበል። ቀዳማይ ነገር፣ ደባይ ኲናት፣ ዝእዝዞ ኣሎ። እቲ ቀዳማይ ባይታ እዩ። ባይታ ድማ ህዝቢ እዩ። ናይ ደባይ ኲናት ልክዕ ከምዚ ኩላትና ኤርትራውያን መቸም ወታደራት እንዲና ትፈልጥዎ ኢኹም። ንኣዝዩ ብንኡስ ዓቕሚ ንገጂፍ ዘሎ ዓቕሚ በብቕሩብ ተትኽእሎ ነንእሽቶ ሂት ኤንድ ራን ሃሃሪምካ ንድሕሪት ነብቲ ህዝቢ ከም ትሓቅቕ። ስለዚ ኩሉ ግዜ ደጀን ናትካ ህዝቢ እዩ። ህዝቢ ክህልወካ ኣለዎ። ትገዝኦ ኣከባቢ ቴሪቶሪ ክህልወካ ኣለዎ። ትገዝኦ ህዝቢ ስርሒታት ጌርካ ኣብኡ ትጠፍእ ዓይነት ኣከባቢ ትመሳሰል፣ ስለያታት ትገብረሉ፣ እዚታት ክህልወካ ኣለዎ፣ ባይታ ክህልወካ ኣለዎ። እዚ ድማ ናይቲ፣ ነዚ ንኸይረክብ እዩ ሕጂ እቲ ፌደራል መንግስቲ ምስቶም ስፔሻል ሓይልታት ዝበሃል ዘሎ ነዞም ጉጅለታት እዚኣቶም በብሃዲሞሞ ዘለዉ ምቕራም እዩ። ካልእ እቲ ብድሕሪ ሕጂ ዝመጽእ መንግስቲ ኢትዮጵያ ኣብ ትግራይ ዝገብሮ ፖለቲካዊ ስርሓት ንሱ እውን ወሳኒ ክኸውን እዩ ማለት እዩ። ስለዚ I don't think ኣነ ሓደ ምኽንያት ይብሉን፣ ፖለቲካዊ ምኽንያት ይብሉን፣ በቲ ካልእ ድማ ባይታ ዝህልዎ ኣይመስለንን እዩ። ንሱ ጥራይ ዘይኮነሲ፣ ኖርማሊ፣ ቀሊል ኣይኮን። ናይ ደባይ ስርሒታት ክትገብር፣ ሓደ እቲ ባይታ ስርሒታት ትገብረሉ ጥራይ ጌርካ ተመሊስካ ኣብቲ ሕብረተሰብ ተሓዊስካ ትመሳሰለሉ፣ እዚ ባይታ እዚ ክህልወካ ኣለዎ። እሱ ጥራይ ዘይኮነ፣ to some extent ምስ ወጻኢ ዓለም እውን ርክብ ክህልወካ ኣለዎ። ዝድግፉኻ ክህልዉ ኣለዎም። ኣብ ንኤርትራ ክድግፉ ኣይክእልን እዩ፣ እዚ ናይ ወያነ ንሱዳን እውን ክድግፉ ኣይክእልን እዩ ብፍጹም። እቲ ሓደ በዓል ምስሪ ገለ መሊታት ዝበሃል እዩ። ናይ ምስሪ ከዓ ናይ ጂኦግራፊ ጉዳይ ኣሎ። ብልዕሊ ኩሉ ድማ እንተ ደኣ ኮንትሮል ገይሩ እቲ ዶባት፣ ከምቲ ዘለዎ፣ ብዙሕ ዝጠቅም ኮይኑ ኣይስምዓንን እዩ። ነዊሕ እውን ዝኸይድ ኮይኑ ኣይስምዓንን እዩ። ሒዞሞም ዝኸዱ ሮኬታት ክህልዉ ይኽእሉ እዮም፣ ጠበናጁ ክህልዉ ይኽእሉ እዩ። እዚ ግን ንዘለኣለም ከታኩስ ዝኽእል ኣይኮነን። ንሱ ጥራይ ዘይኮነስ ናይ መግቢ ሕቶ ኣሎ፣ ናይ ኣፋውስ ሕቶ ኣሎ፣ ናይ፣ ሕጂ ቀሊል ኣይኮነን። ጉሪላ ንጉሪላ ተባሂሉ ንገዛእ ርእሱ እውን ኩሉ ሪግሩፕ ትገብረሉ ቦታታት ክህልወካ ኣለዎ። ብዝኾነ ኩሉ ርኢኻ ዘዋፅኦም እውን ኣይመስለንን እዩ። እዚ እቲ ፖለቲካዊ ናቶም ብመሰረቱ እውን ፖለቲካዊ ምኽንያት ዘይብሉ ምዃኑ ገዲፍና ማለት እዩ። ሶ እዚ፣ ኦልሬዲ እቲ ነገር ሕጂ እንታይ ክኸውን፣ እሱ ጥራይ ዘይኮነ፣ እተን ሃገራት ክልቲአን ኤርትራን ኢትዮጵያን ብዛዕባ እዚ ናይ ጸረ ደባይ ዝበሃል ወይ ካውንተር ኢንሰርጀንሲ ዝበሃል፣ ምኩራት እየን። ንገዛእ ርእሰን ደባያት ዝነበራ እየን። ኢትዮጵያ ወታደራታ ኣብ ደቡብ ሱዳን ድዩ፣ ኣብ ሶማልያ ድዩ፣ ኣብ ካልእ ድዩ፣ ኣብ ውሽጣ፣ በዓል እዘን ኦኔግ ድዮም ካልኦት ዝብልዎም ክቃለሱ ዝጸንሑ ሰባት እዮም። ኤርትራ እውን ከምዚ ትፈልጦ ብግዜኡ መጥቃዕትታት ዝወርዳ ስለ ዝነበረ፣ ንገዛእ ርእሳ እውን ብኸምኡ ቃልሲ ዝመጽእ እተን ሃገራት ንገዛእ ርእሰን ተመክሮታት ኣለወን ማለት እዩ። ከም ዕላማ ኮይነን፣ ምናልባሽ እቲ በዓል ደብረጽዮን በዓል ንኤርትራን ንኢትዮጵያን እዮም ከም ዕላማ ክወስድዎም ዝኽእሉ። ክልቲአን ሃገራት ድማ እኹል ዝኾነ ናይ ካውንተር ኢንሰርጀንሲ ወይ ጸረ ደባይ እውን ተመክሮታት ዘለወን ሃገራት እየን ማለት እዩ። ስለዚ እንታይ እዩ ክመጽእ ኣነ ከም ዝመስለኒ፣ እታ ግዜ፣ እታ ክቢ፣ እታ መሸንቆኣ እናጸበበት ኣብ ትኸደሉ ግዜ፣ ኣብ ውሽጢ እቲ ኒውክለስ፣ እቲ ሹም ማለት እዩ፣ እቲ ዝሃድም ዘሎ፣ እቲ ሕመረት ናይዚ ጉጅለ እዚ፣ ናይዚ ጃንዳ እዚ፣ ምምቕቓላት ክንርኢ ኢና። ኣብነት ኩሎም ሓደ ዓይነት ገበናት ኣይኮነን ዘለዎም። ገሊኦም መዓት ብገበናት ዝተጸቕጡ ዝጎበጡ እዮም። እዚኣቶም ሰሊሞም ኣይሰሊሞም ሞት እዩ ዝጽበዮም ዘሎ። ገሊኦም እንተሰለሙ፣ ብዙሕ ገበናት ዘይገበሩ ፖለቲካዊ ውሳኔታት ዝወሰዱ ክህልዉ ይኽእሉ እዮም። ኣባላት ስለ ዝኾኑ ኣባላት ፈጻሚ ሽማግለ ክኾኑ ይኽእሉ፣ ንኣብነት ኣባላት ማእኸላይ ሽማግለ ናይ ወያነ ክኾኑ ይኽእሉ እዮም። ግን ብቐጥታ ኣብቲ ናይ ጸጥታን ኣብቲ ናይ ወታደራዊ መዳያትን፣ ኢድ ዘይብሎም ክኾኑ ይኽእሉ እዮም። እዚኣቶም ሕጂ ኣብ ሓደ ኣብ ውሳነ ዝበጽሑሉ ግዜ ክመጹ ይኽእሉ እዮም። ንስ ንምንታይ ኣነ፣ you know፣ ነዚኦም ብሞት ዝድለዩ ዘሎ ምስኦም ታሽሙ ዝኸውን ዝብሉ ሰባት እውን ክህልዉ ይኽእሉ እዮም። እምነት ዜና ሎሚ ሰምዓ ዝነበርኩ ኬሪያ እብራሂም ዝብልዋ እዛ ናይ ኢትዮጵያ ናይ ኣፈኛ ናይ ፓርላመንት ናይ ኢትዮጵያ ዝነበረት ትግራወይቲ፣ ኢዳ ከም ዝሃበት እዩ ኣብ ገለገለ ርእየዮ ዘለኹ ማለት እዩ። ካልኦት እውን ከምኡ ምርኣይ ክንርኢ ኢና። ዘርጠብጠብ ምባልሲ ክትህሉ እያ ማለት እዩ። እታ ኒውክለስ ሲ፣ እቲ ንዓ ጠሚሩ ዘሎ ስትሮንግ ፎርስ ዝበሃል፣ ልክዕ ከምዚ ፊዚክስ ትመሃሮ ቀደም፣ ኒውክለስ፣ you know፣ ንምንታይ እዩ ከም ተጠሚሩ ንሓደ ኣቶም ኮፍ ይብል ገለ፣ ከምኡ ዓይነት ፖለቲካዊ እቲ ጠሚርዎ ዝነበረ ፖለቲካዊ ይኹን ናይ ራዕድን ናይ ሽበራን ናይ መፈራርሕን ንሱ እናፈኾሰ እናፈኾሰ ኣብ ዝኸደሉ ግዜ እታ ኒውክለስ ወይ እታ ሕመረት ፋሕፋሕ እናበለት እያ ክትመጽእ ክትርእይዋ ኢኹም። በብሓደ ዝርጠብጠብ እናበሉ ምስላሞም ኣይተርፎም እዩ ማለት እዩ። ግን ሰላም ከዓ ክህሉ ኣለዎም፣ ባይታ ከይረኽቡ፣ እንደገና ከይወዳደቡ ማለት እዩ። ኣብ ገለ እውን ሰሚዐ ነይረ፣ ገለገለ ናይ ትግራይ እዚ ፍሉይ ሓይሊ ዝበሃል ዝነበረ ኣብ ገለ ተገዚዑ ዝነበረ ናብ ኤርትራ ገጹ ኣትዩ ሰሊሙ ኣሎ ገለ ዝብል እውን ዜናታት ሰሚዐ ኣሎ። ሕጅስ ከምኡታት ኣሎ። በንጻሩ እንታይ ክትርእዩ ኢኹም ሕጂ? በቃ ዓቕሊ ጽበት ናይዞም ኤርትራውያን ወየንቲ ኩሉ እዩ። እንታይ ክትርእዩ ኢኹም? ስትሮንግ፣ ቬሪ ስትሮንግ፣ ሓያል ዝኾነ ምትሕግጋዝ ኣብ መንጎ እዚ ኣብ ዳያስፖራ ዘሎ። ምክንያቱ ትግራዎት ሓያል ዝኾነ ኮሚኒቲ ኣለዎም ኣብ ዳያስፖራ። ሕጂ ብገንዘብ ኣይምተጸገሙን ነይሮም፣ ዋላ ደባይ ኩናት እንተዘካይዱ። ጸገም ዘሎ ግን ደባይ ኩናት ዘካይዱሉ ሃዋሁ የለን። ብዞባ ደረጃ፣ በተን ሃገራት ደረጃ፣ ብዓለም ደረጃ እንተርኢናዮ፣ ኣብዚ ግዜ እዚ ናይ ደባይ ኩናት ተካይደሉ እዋናት ብዙሕ ኣይኮነ። ኣታ ከመይ ገይረ እያ ዘቆርዓይ? የለን ማለት እዩ። እስከ፣ ኦኬ። የለን። እንተዘይኮይኑ ትግራዎት ውዱባት እዮም፣ ገንዘብ ኣለዎም፣ ገንዘብ ክሰዱ ይኽእሉ እዮም። ካልኦት ሃገራት እውን ክህልዋ ክእላ እየን። ብዝኾነ ግን ኣብ ውሽጢ ክልተ ነገራት እዮም። ሓደ እቲ ሃት ፐርሱት ዝበሃል ወይ ድማ ርሱን ዝኾነ ሃድን ወይ ርሱን ዝኾነ ሓዞ ሓዞ ጉያ ባይታ ከም ዘይረኽቡ፣ መወዳደቢ እንደገና ከም ዘይረኽቡ ክቕጽል እዩ። በታ ካልእ ድማ እቲ ሓድሽ ዝፍጠር ዘሎ ምምሕዳር ናይ ትግራይ ድማ ነቲ ህዝቢ ሓድሽ ሃዋሁ ከም ዝመጸ፣ ሓድሽ መድረኽ ከም ዝመጸ ክንፈልጣ ዘለና ድማ እዚ ወያነ ኣብ ካልኦት ቦታታት እዮም ኢትዮጵያውያን እዚ ናይ ርእይቶን ናይ ሕቶን ናይ መሰል ምዝራብን ምቅዋምን ደኣ ኣሎ እምበር ኣብ ትግራይ እቲ ዝተጨኮነ ክፋል ናይ ኣነስ ይገርመኒ እዩ ኖ ንህግድፍ ዝነቕፉ ሰባት ወየንቲ ማለት እዩ፣ እዞም ኣካል ናይዞም ምስ ወያነ ዝዓበዩ ሓንቲ መዓልቲ ንወያነ ብዛዕባ እዚ ጉዳይ እዚ ነቒፎም ኣይፈልጡን እዮም። ስለዚ እንታይ እዩ እቲ ፍልል ኣብ መንጎ ናይ ህግድፍ፣ ፎር ኤግዛምፕል፣ ህግድፍ ብደሞክራሲ እንተ ደኣ ትነቕፎ ኮይንካ፣ ምስ ሓደ ከምኡ ዝኣመሰለ ኢኻ ትጽጋዕ ዘለኻ ማለት እዩ። ፖለቲካሊ ማለት በቲ ኣሰራርሓ ክትርእዮ ከለኻ ማለት እዩ። ኦፍ ኮርስ ክመጽእ እየ ዳሕራይ እቲ ፍልልያት ኣብ መንጎ ህግድፍን ኣብ መንጎ ወያነን ዘሎ። ኦኬ፣ ህግድፍ ምኽንያታት ክህልዎ ይኽእል እዩ። ወያነ ግን ምኽንያት የብሉን። ኣብ ትግራይ ንኣብነት ነጻ ዝኾነ ፕረስ ክገብር ግን ኣይገበረን ክሳብ ሕጂ። ኣዝዩ ተጨኪኑ ዝነበረ ህዝቢ እዩ። ክትርእይዎ ኢኹም ሕጂ። ሕጂ እንታይ ማለት እዩ? በቲ ሓደ ወገን ባይታ ከም ዝኸሉ እዞም ከይጠራነፍ እዚ፣ ምኽንያቱ እታ ቦምባ ተፈንጂራ እያ ዘላ። ሕጂ ነቶም ፍንጅርጃራት ንዑ ምእላይ ጥራይ እዩ ዘሎ፣ ምልቃም ጥራይ እዩ ዘሎ ማለት እዩ። ንሱ እናቐጸለ እቲ ወተሃደራዊ ስራሕ ማለት እዩ። እቲ ምምሕዳራት ድማ ነቲ ህዝቢ ሓድሽ ምዃኑ እዚ ኣንጻር ናይ ወያነ፣ ኣንጻራዊ ዝኾነ ናይ ወያነ፣ ጽቡቕ ኣተሓሕዛ፣ ጽቡቕ ኣገልግሎታት፣ እዚታት ተደኣ ተኣታትዩ፣ ምስኪናይ ትግራዋይ እንታይ ብዘይካ ሰላም ካልእ ዝረኽቦ የለን። ካልእ ድማ እቲ ህዝባዊ ወያነ ክበሃል እንከሎ ከም ህዝባዊ ምንቅስቃስ፣ ከም ህዝባዊ ወያነ ሓርነት ትግራይ፣ ተጨውዩ እዩ። ብሕጽር ዝበለ፣ በዞም ን27 ዓመታት ስልጣን ሒዞም ንርእሶም ዘስብሑ ሚልዮኔራት ዝኾኑ፣ ደቆም ኣብ ወጻኢ ታሽም ዝገብሩ፣ ብኡ ተጨውዩ እዩ። ሕጂ ህዝቢ ትግራይ ሪክሌም ክገብሮ ወይ ህዝቢ ትግራይ ክውንኖ እንተ ደኣ ኮይኑ፣ ሓደ ብሰላም ማለት እቲ ቃልሱ ንምንታይ ምዃኑ ብግብሪ በቲ ሓድሽ ምምሕዳራት ዘሎ ኣብ ግብሪ ከተርጉሞ ይኽእል እዩ። ግድን ኣይኮነን መራሕቲ ወያነ ኣብ ስልጣን ሃልዮም ኣይሃለውን። ብዝኾነ ብኣኻ ኣልፋ ያሳ። እዚ እዩ እቲ ናይ እታ ኔክስት ዘላ ብዛዕባ እዚ ናይ ተቃውሞናትና እንድየ ታሽሙ ክገብር። እዚ ኲናት እዚ በዓል ወያነ እዩ ኣብ ትግራይ ኣምፂእዎ ኢልና ኣለና። ኣነ ከምኡ እየ ዝኣምን ማለት እዩ። እቲ ስለምንታይ ኢና ንመቓቐል ኣብ ወያነ ክመፅእ እንከሎ፣ እሞ ሓንቲ መሰረታዊት ነገር ኣላ። እዚ ግደፍዎ፣ እዚ ዴሞክራሲ ዶ ለውጢ ዶ ኣብ ኤርትራ፣ ምክንያቱ ወያነ ዴሞክራሲያዊ ኣይኮነን። ወያነ ኣብ ትግራይ እውን ዴሞክራሲያዊ ነገር ኣየምፀን፣ ለውጢ ኣየምፀን። ሓደ ውድብ ባዕሉ ይቆፃፀሮ ነይሩ። ብዘይካ ናይ ወያነ ድምፂ ወያነን ገለን እተን ፓርትታት ኣብ ወያነ ዘለዋ በዓል ዓረና ድየን በዓል ካልኦት ድየን ክሳብ ሕጂ ኮምፕሌን ዝገብርሉ ዝነበሩ እዮም። ብዝኾነ ግን እንታይ ንኽብል እየ፣ ወያነ ከም ምንታይ ኢኻ ትርእዮ? እዚኣ ወሳኒ እዩ። ወያነ ከም ጸላኢ ዲኻ ትርእዮ ወይስ ከም ፈታዊ? ኣነ ኣብዚ ዝሓለፈ ዓመታት ዋላ ንመንግስቲ ኤርትራ ነቐፌታ እናገበርኩ እንከለኹ፣ ነዚ እዚ ጃንዳ ወያነ ዝበሃል ዘሎ ከም ቀንዲ ጸላኢ ናይ ኤርትራ ምዃኑ እናኣስመርኩሉ እየ ጸኒሐ ክሳብ ሕጂ። ስለዚ፣ and ብሓቂ ክትርእይዎ እንከለኹም ድማ ብናተይ ኣረኣእያ ማለት በዚ ከምዚ ዝብሉ ኣሕዋት ኣረኣእያ ክንሪኦ እንከለና፣ ካብታ ኲናት ተገይሩ ኣብ ቤት ፍርዲ ከይድና፣ ካብኡ ጀሚሩ ግን ነቲ ብቤት ፍርዲ ዝተዋሃበ ናይ ዶባት ድንጋገ ረጊጹ በንጻሩ ኣንጻር ኤርትራ ዝገብሮ ዝነበረ ፖሊሲ፣ ሪመምበር፣ መንግስቲ ኤርትራ ኣይኮነን ኣንጻሩ ዘሎ፣ ሃገረ ኤርትራ ኢና ንብል ዘለና ሕጂ። ኣብ መንጎ ሃገረ ኤርትራን ኣብ መንጎ መንግስቲ ኤርትራን ዘሎ ፍልልይ ከዓ ምፍላጥ የድሊ እዩ። ብዝኾነ ግን እዚ ጃንዳ እዚ ብቁጠባ ድዩ፣ ብወተሃደራዊ መዳይ ድዩ፣ ብዲፕሎማሲያዊ መዳይ ድዩ፣ እዚ ሃገር እዚኣ ቂቕ ኢላ ተሓኒቓ ኦክሲጅን ስኢና ረማዕ ከም ትብል ንምግባራ ብዙሕ ስዒሩ እዩ። ስለዚ ብኸመይ ኢኻ ትሪኦ እዚ ዝሓለፈ ዓመታት? ከም ሓዘ ናይ ኤርትራ ዲኻ ትሪኦ ወይስ ከም ሓደ ጸላኢ ኢኻ ትሪኦ? ወሳኒት እያ። ስለዚ እቲ ንወያነ ከም ሓደ ናብ ሓቂ ትሬት፣ ከም ስግኣት ናይ ኤርትራ ዝሓስቦ ዘሎ ወገን ናይ ግድን እዩ ወያነ ክስዓር ኣሎ ዝብል መርገጺ ክሕዝ፣ እቲ ወያነ ዘበገሶ፣ ወያነ ዝጠፍጠፎ ወይ ብዝኾነ ይኹን ጥቕምታት፣ ገንዘባዊ ጥቕሚ ድዩ፣ ካልእ ጥቕሚ ድዩ፣ ምስ ወያነ ምትእስሳር ዘማዕበለ ወይ ድማ ብፖለቲካዊ ወይ ኣይዲዮሎጂ፣ ዳሕራይ ክመጽኣ እየ። ምኽንያቱ ወያነ ፍልስፍንኡ ጸረ እቲ በዓል ኤርትራን ካልኦት ኣፍሪቃውያን ሃገራትን ቆይመናሉ ዘለዋ መተከላት እዩ። ብዛዕባ ሃገርነት ዘለዎ ኣረኣእያ ወያነ ማለት እዩ። ስለዚ ኣብዚታት ትኣምን እንተ ደኣ ኮይንካ መሓዛኻ ክኸውን ናይ ግድን እዩ። ስለዚ እዚኣ እያ ብኸመይ ኢኻ ትሪኣ ወያነ እያ። ብዝኾነ ግን፣ እቲ ተቃውሞ ዝበሃል ዘሎ ናይ ኤርትራ ወያነ ስርሓት ናይ ወያነ እዩ ገሊኡ። ስለዚ ወያነ እዩ፣ ወያነ ዝሰርሖ እዩ። እቲ ካልእ ድማ ስርሓት ወያነ ዘይኮነ ድማ ብገለገለ መቸም እንተ ብኣካል ድዩ ባዕሉ ቀጥታዊ ርክባት ገይሩ ድዩ፣ ወይ ድማ ምስቶም ስርሓት ወያነ ዝኾኑ ውድባት ይኹኑ ውልቀ ሰባት ይኹኑ ጉጅሌታት ይኹኑ ኪዳን ብምግባር ዝለገቦ ክኸውን ይኽእል። ወያናይ ዝኾነ መንፈስ ዓሲልዎ እዩ። ናይ ብሓቂ ክሳብ ሕጂ ንተቃውሞ ዝቐተለ ካሊእ ዘይግብራዊ ዝኾነ ብዙሕ መርገጺታትን መግለጺታትን ምስቲ ዘሎ ኤርትራዊ ክውንነት ዘይሰማማዕ እኳ ይንበሮ እምበር፣ እቲ ዝያዳ ዝቐተሎ ወያነ እዩ። እቲ ወያነ ፋክተር ወይ ከዓ እቲ ወያነ ዝበሃል ረቋሒ ንሱ እዩ ክሳብ ሕጂ ኣዝጢጥዎ፣ ዘጢጡ። ልክዕ ከምዚ ሓደ ምዉት ነገር ድዩ ወይ ሓደ ዝኾነ ይኹን ክብደት ዘለዎ ነገር እንተ ደኣ ኣብ ባሕሪ ዘይሰጥም ኮይኑ እንታይ ኢኻ ትገብረሉ? ክንዲ ገለ ዝኾነ ክብደት ኢኻ ትኣስረሉ። ስለዚ እቲ ክብደት ሒዝዎ ይዘጥጥ ማለት እዩ። ስለዚ እዚ ተቃውሞ ናይ ኤርትራ ዝበሃል ዘሎ ወያነ ተኣሲርዎ ክዘጥጥ ጸኒሑ፣ መወዳእታ ሕጂ ከዓ ምስኡ ሰጢሙ ኣሎ ማለት እዩ። ካሊእ፣ ኣብዘን ዝሓለፈ ዓመታት ብትግራይ ዝሓለፉ ድዮም፣ ምስቶም ተቃውሞ ኣብ ትግራይ ዝነበሩ ድዮም፣ ባእታታት ኣለዉ። ትሪኦም ኢኹም፣ ኣብዚ ዩቲዩብስ ትሪኦም ኢኹም። ኤጀንሲስ፣ ኤጀንትስ ናይ ወያነ ኣፍርዩ እዩ። እዚኦም ኤጀንትስ እዚኣቶም ነተን ናይ ተቃውሞ ዶ ናይ ገለ፣ ዋላ እዞም መሳኪን ዝበሃሉ፣ ብዘይካ ኣብ ኤርትራ ለውጢ ምምጻእ ካሊእ ብዙሕ ታሽሙ ዘይብሎም፣ በሳሲዕዎም እዩ ብውሽጢ። ንሳቶም ዘይፈልጥዎ ግን ብውሽጢ በሳሲዕዎም እዩ። እዚ ንሪኦ ዘለና ናይ ሕጂ ኪዳን ድማ፣ እዚ ዋዕዋዕ ኢልካ ናይ ሓቂ ክሳብ ምጽሕጻሕ፣ ክሳብ ልብኻ ምጥፋእ፣ ክሳብ ወያነ እንተዘየላ ጠፊእና ኢና፣ ጠፊእና ኢና ምባል፣ ክሳብ ንኤርትራ፣ ንሰራዊት ናይ ኤርትራ ውዒልዎ ድዩ ኣይወዓሎን ድዩ፣ ከም ሓደ ዘማቲ፣ ከም ሓደ ወራሪ፣ ከም ሓደ መሳኹትን ደርሁን ኣእዱግን ናይ ትግራይ ገፊፉ ናብ ኤርትራ ዘምጽእ ዘሎ ገለ ጌርካ ምቕራቡ ብጣዕሚ ዘሕዝን፣ ዘሕዝን፣ ዘሕፍር። Well, you know what? ምናልባሽ መሳኪን እዞም ኣብ ተቃውሞ ዝነበሩ፣ ነቲ ተቃውሞ ዘራጉዱ ዝነበሩ ሰባት ዘይፈልጥዎ ብውሽጢ ዝካየድ ዝነበረ ፕሮጀክትታት ነይሩ። ኣነስ ናብ ከምኡ እየ በፂሐ ዘለኹ ሕጂ። ዝኾነ እሱ ኣርእስቲ ኣይኮነን፣ ግን እቲ ተቃውሞ እንታይ ማለት እዩ? ወያነ ኣብ ውሽጢ እዘን ዝሓለፈ ዓመት በሳሲዕዎ እዩ ነቲ ተቃውሞ። ነቲ ኤርትራዊ፣ ከም ኤርትራዊ መንነት፣ ማለት ኣብቲ መሰረታዊ ዝኾነ ኤርትራዊ ረብሓታት ክትከላኸል ናይ ምኽኣል ዓቕሙ ኣማህሚንዎ ወያነ። እንታይ ተሰኪዕዎ ሕጂ? ወያናይ ሰውነት እዩ ተሰኪዕዎ። እዚ ኩሉ ተቃውሞታት ገልሚታት ንብሎ። ቅድሚ እዚ ውግእ እዚ ዝዝክሩ እንተኮይንኩም፣ ሓሙሽተ ውድባት ዝበሃላ፣ እዚአን ድማ ዳርጋ እተን ህዝቢ ምናልባት ዝሰምዐ ኣብ መዓት ኣሽሓት ኣለዋ፣ ብዙሓት እዮም እቲ ውድባት ገለ ዝበሃል። ኣነ እውን ኣሽማተን ክሕዘን ኣይክእልን እየ። ግን እዘን ውድባት እዚኣተን ኩሉ ግዜ ዝቕልቀላ እየን፣ ኣብ ማስ ሜድያ ዝቕልቀላ እየን። ፍሉጣት ዝኾኑ ሰባት ዝመርሕወን እዮም። ገለ ከምኡታት ማለት ሲ ንሳቶም እዩ እቲ ኤርትራዊ ፖለቲካዊ ውዱብ ፖለቲካውያን ተቃውሞ ኤርትራ እንተ ኢልና ንሳቶም ኢና ክንብል ንኽእል ኢና። ካብ ቅድሚ እዚ ከይተረፈ እንታይ እዮም ዝብሉ ነይሮም? ንሕና ገና ውግእ ከይተጀመረ እንከሎ ምስ ወያነ ክንሰርሕ ኢና፣ ስትራቴጂካዊ መሓዛናይ ወያነ ወዘተ ወዘተ ይብል። ኣነ ብዛዕባ እዚ መልሲ ሂበ ነይረ ቅድሚ ሕጂ ኣብ ዝሓለፈ ኢንተርቪዋት ማለት እዩ። እዚ ክኸውን ኣይክእልን እዩ ኢለ ነይረ። ብዝኾነ፣ እቲ ናይ ሕጂ መርገፂኦም ድማ እቲ ኲናት ምስ ተጀመረ ድማ ኤግዛክትሊ ከምኡ ኢሎም። ግን ንምንታይ እዩ ከምኡ ይበሃል ነይሩ? ወያነ ቀሊል ኣይኮነን እዩ። ወያነ ናይ ሰሜን እዚ ፋሕ ከብል ንዓመት ወይ 2 ዓመት ሰሪሕሉ ኣሎ። እዚ ብሓንቲ ለይቲ ዝተሰርሐ ነገር ኣይኮነን። ኣካል ናይዚ ድማ ኩሉ ግዜ ወያነ ሓደ ንዑ ዝለኣኣኽ፣ ሓደ ንዑ እሺ ዝብል መንግስቲ ኣብ ኤርትራ ጥራይ እንተተኺሉ እዩ ክሰርር ዝኽእል ኣብ ትግራይ። ብኸምኡ እዩ ዝሓስቦ ወያነ። ዋላ ብዛዕባ ናጽነት ናይ ትግራይ ከፈራርሕ እንከሎ ሓንቲ ድኽምቲ ኤርትራ ክትህሉ ኣለዋ። ስለዚ ኣሳፊሑ ቁሩብ ንቀይሕ ባሕሪ ገጹ ይኸይድ። ኣሕዋት ኢና ገለገለ ኢልካ ንዞም ሎኽመኛታት ኣለዉ ፍጹም ዘይውክልዎ ህዝቢ ክቡር ዝኾነ ንናጽነት ኤርትራ ዓቢ ዋጋ ዝኸፈለ ህዝብና፣ ህዝቢ ከበሳ ንዑ ከም ዝውክሉ ያኢ፣ ኣለዉ። እዚታት እዩ። ስለዚ ይሕሰበሉ ነይሩ እዚ። ኣነ እቶም ዝዛረቡ ዝነበሩ ቅድሚ ሕጂ ዝተፈልጡ ማለት እዩ፣ ኣብ ሜድያ ወፂኦም ንሕና ስትራቴጂካዊ ዝበሉ ብልክዕ እዚ መደቦም ድዩ መደቦም ኣይኮን ኣነ ኣይፈልጥን እየ። ኣነ ብልክዕ ንውልቀ ሰባት ሕጂ ኣነ ክሃርም ኣይኮንኩን ኣብዚ ዝብል ዘሎ፣ ግን ብሓባር ክንሰምር ኢና፣ ባይታ ክህልወና እዩ ኣብ ትግራይ ክበሃል እንከሎ፣ ኣነ ኣብቲ ግዜ እንታይ ኢለዮም ነይረ ሲ፣ ዋ፣ እንታይ ትግራይ ኣካል ናይ ኢትዮጵያ ኮይኑ፣ እሞ ኢትዮጵያን ኤርትራ ከዓ ናይ ሰላም ዝምድና እንተ ደኣ ኣለወን፣ ከመይ ጌርኩም ኢኹም ኣብ ትግራይ ክትሰርሑ ትኽእሉ? ነምበር 1። ነምበር 2፣ እቲ ወያነ ንናይ ዶብ፣ ተወዲኡ ዘሎ ብሕጋዊ መዳዩ፣ ብቴክኒካዊ መዳዩ ዝተወድአ ናይ ዶብ ጉዳይ እምቢ እናበለ ሲ ንስኹም ብኸመይ ኢኹም ክትሰግርዋ ነዚኣ ምስ ወያነ ምሕዝነት ክትገብሩ? ከም ሳልሳይ ደረጃ ምኽንያት ዘቕርበሎም ዝነበርኩ ድማ ምስ ወያነ ምስራሕ ሲ ሓድሽ ድዩ? ቅድሚ ሕጂ ኣይሰራሕኩም እንዲ ምስ ወያነ? ወያነ ኣብ ስልጣን እንከሎ ኢትዮጵያ ኩሉ እናተቆጻጸረ እኮ ትሰርሑ ነይርኩም ኢኹም። ኣይመጸን። ስለዚ ብመሰረቱ እዚ ራቢሽ ዝኾነ ኣተሓሳስባ እዩ። ሓድሽ ዓይነት ኣተሓሳስባ ክበቁል ኣለዎ ኢለ እየ ዝማጎት ነይረ ኣነ ኣብ ዝሓለፈ ኢንተርቪዋት ናተይ። ዝኾነ ንሳ እያ እቲ ሓቂ ድማ። ግን ኣነ ዘይፈለጥኳ እንታይ እያ ነይራ? ወያነ መደብ ነይርዎ። ንናይ ሰሜን እዚ እንተ ተቆጻጺሩ፣ ኣጽዋሩ ሙሉእ እንተ ተቆጻጺርዎ፣ ዶክተር ኣብይ ኣሕመድ ዕድል የብሉን። ልክዕ ትማሊ ድዩ ገልመ ድማ ኣብ ወልድያን ኣብ ጎንደርን እዮም ክዓርዱ ሓሳቦም ነይሩ ተባሂሉ። እዚ እንተ ደኣ ገይሮም ነቲ ፌደራላዊ ሰራዊት ኣብ ራዕራዕ እንተ ደኣ ኣቢልዎም፣ ብኔው ዝለኣኽዎም ድማ ምስ በዓል፣ ኦነግ ሸኔ ገልሜታ ዝበሃሉ ኣለዉ፣ ካልኦት ዝተለኣኹ ክህልዎ፣ ዝደቀሱ ኣብ ኣዲስ ኣበባ እውን ከም ዝነበሩ ይግለጽ ኣሎ። ስለዚ ንፌደራል መንግስቲ ኢትዮጵያ ረማዕ ክነብሎ ንኽእል ኢና ዘየብል፣ ግምታት ወይ ሕሳባት ክነብሮም ኣይክእልን እዩ። እሱ እዩ ከዓ ነይሩ። ቀጥታ ምስዚኣ እተኣሳሰር ድማ ናይ ኤርትራ እያ ነይራ። That's why ፕሪፔር እዮም ዝገብሩ ነይሮም፣ ይዳለዉ እዮም ነይሮም። ንሕና ዘይንፈልጦ ኢና ነይርና እምበር፣ እሳቶም እኮ ትግራይ ናብ ቀደማ ክትምለስ እያ፣ ናብ ኢትዮጵያ ክንቆጻጸር ኢና፣ ክንሕይል ኢና፣ ተወዳደቡ፣ ተዳለዉ ተባሂሎም ተላኢኾም፣ ዝተላእኾም እዩ ክኸውን ዝኽእል በሃላይ ኣነ ሕጂ ክሪኦ እንከለኹ። ብዝኾነ እቲ ናይ ሰሜን ናይ ትግራይ፣ ዝሓንጸጽዎ ኲናት ከምቲ፣ ዝሓሰብዎ ኣይከደሎምን። እቲ ኲናት ከዓ ከም ዝረኣናዮ እቲ ወያነ እዚ ኩሉ ዳንኬራ፣ እዚ ኩሉ ምፍርራሕ፣ እዚ ኩሉ ታህዲዳት ዝገብሮ ዝነበረ ብላሽ ምዃኑ፣ ብላሽ ምዃኑ ወያነ ንጽሕፍ ነርና ኢና። ንጽሕፍ ነርና፣ እዚ ኩሉ ዓመታት። እዚ ወያነ ሲ፣ እዚ ኩሉ ጉራ፣ እዚ ኩሉ ፈኸራ፣ በይኑ ኮፍ ኢሉ ኣብ ነፍሱ ተኣማሚኑ ዝገጠሞ ናይ መንግስቲ ሓይሊ ክሳብ ሕጂ የለን። ቀደም ኣብ ገድሊ እንተ ደኣ ኮይኑ፣ ምስ ገድሊ ኤርትራ እዩ ሕቑኡ ኮይኑ ነይሩ። ድሕሪኡ ድማ፣ ንጸጋታትን ደቂ ኢትዮጵያን እዩ ተጠቒሙ ንኤርትራ ይፈታተን ነይሩ። ኣይገጠማን ከማን ደው ኢላ ኣላ ኤርትራ ክሳብ ሕጂ። ኢሳያስ ክሳብ ሕጂ ፕረሲደንት ኣሎ፣ ህግድፍ ክሳብ ሕጂ መንግስቲ ኣሎ፣ ክገብሮ ኣይከኣለን። ሕጂ ግን ተመሊሱ እታ ጌጋ ዝገበራ ወያነ ደቂ ኩለን ብሄራት ናይ ኢትዮጵያ እዩ ቀቲሉ። ደቂ ኩለን ብሄራት ናይ ኢትዮጵያ፣ ምክንያቱ ሰራዊት ናይ ኢትዮጵያ ካብ ኩለን ብሄራት ናይ ኢትዮጵያ፣ 80 ዝኾና ብሄራት ኣለዋ ኣብ ኢትዮጵያ። ደቂ ኩለን እዘን 80 ብሄራት ቀቲሉ ኣሎ ወያነ። እቲ ናይ ሰሜን እዚ ፋሕፋሕ ከብል እንከሎ ደም ተኺሉ ኣሎ ምስ ብምልኦም ኢትዮጵያውያን፣ ደቡብ፣ ምዕራብ፣ ሰሜን፣ ዋላ ትግራዎት እውን ተቐቲሎም ክኾኑ ይኽእሉ እዮም። ወያነ ክንብል እንከለና ንሕና ንሶም ጃንዳ ኢና ንዛረብ ዘለና፣ እቶም ውሑዳት፣ እቶም ደመኛታት ኢና ንዛረብ ዘለና። ስለዚ፣ ምስቲ ተቃውሞ ብዝተኣሳሰር እንታይ እዩ? እዚ ኩሉ ሕጉብጉብ ዝነበረ ብዝሓለፈ ዓመት ምስ ትግራይ ክንሰርሕ ስትራቴጂካዊ ገለ ዝበሃል ዝነበረ ትጽቢት ነይሩ። ወያነ ፕላን ነይርዎ ኦልሬዲ። ናይ ሰሜን ፋሕፋሕ ኣቢለ ንብረተይ ገይረዮ፣ ሓያል ክኸውን እየ፣ ናይ ኤርትራ ጉዳይ ድማ ስለዚ ተዳለዉ፣ ተዳለዉ። ብኡ እዩ ናይ ሓባር ንግበር፣ ናይ ሓባር ኮሚቴታት ንግበር፣ ናይ ሓባር ብሰላም ንስራሕ፣ መዓርፍ፣ መዓርፍ፣ መዓርፍ እናበሉ መዓት መግለጺታት ዝገብሩ ዝነበሩ። ስለዚ ፖለቲካዊ ብታሕታሕቲ ዝኸይድ፣ ኣዝዩ፣ ብጣዕሚ ሓደገኛ ዝኾነ ጸወታ ይግበር ከም ዝነበረ በቲ ሓደ ወገን ኣለዎ። በቲ ካልእ ወገን ድማ፣ ምስ ጸረ ንናይ ኣቃውማና ናይ ኣፍሪቃ ኣቃውማ፣ ምክንያቱ ኣፍሪቃ፣ ዝበዝሐ ኣፍሪቃ ሃገራት ካብ ዝተፈላለዩ ብሄራት፣ ካብ ዝተፈላለዩ ቋንቋታት፣ ካብ ናይ ሓባር፣ ካብ ናይ ብዝሐ ዝወፅእ ሓድነት ኣብ ከምኡ ዝኣምን ዓይነት ኣቃውማ ናይ ሃገራት እዩ ኣብ ኣፍሪቃ ዘሎ። ናይ ወያነ ግን ጸረ እዚ እዩ። ስለዚ ንኤርትራ ፋሕፋሕ ክተብል ኣለካ። That's why እዚ ናይ ኣሕዋት ኢና ዶ፣ ትግራይ ትግርኚ፣ መዓርፍ፣ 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 እዚ ኩሉ ከዓ ብታሕቲ ታሕቲ ከዓ ይስራሕ ነይሩ። Anyway፣ እቲ ቆፎ፣ ሕጂ ታሽሙ ኮይኑ ኣሎ። ተሪፉ ዘሎ ናይ ምጽርራይ እዩ ማለት። ብሕጽር ዝበለ ግን እዚ እቲ ኩሉ እዞም፣ ሕጂ ናይ ብሓቂ ተሃዊጾም፣ ድቃስ ስኢኖም ዘለዉ ኩሎም ረእይዎም። እቲ ዌብሳይት፣ እዞም ፕሮሚነንት ዌብሳይት ዝበሃሉ ወይ እቶም ዓበይቲ ዌብሳይታት ዝበሃሉ ናይ ተቃውሞ ረእይዎ። እቲ ናይ ሳተላይታት ዘሎ ረእይዎ። እቲ ናይ ካልእ ዌብሳይት ረእይዎ። እምበርዶ ኤርትራውያን እዮም ዘብል እዩ ኩሉ። እምበርዶ ኤርትራውያን እዮም። ወራሪ ሰራዊት፣ ዘማቲ ሰራዊት፣ ህዝቢ ከይተረፈ፣ ህዝቢ እገለ ብመንግስቲ ኪድ ናብ ትግራይ ድላይካ፣ ስራቕ ዝመት ኢልዎ ዶ ገለ መለታት። እንታይ እዩ እዚ? ሶ፣ እዚ ወገን እዚ፣ እዚ ተቃውሞ እዚ እዩ ኮይኑ ዘሎ ሕጂ። ኩሎም እዘን ውድባት ዝበልኩኹም ሓሙሽተ እየን። ካብ EPDP ጀሚርኩም፣ እዚአን፣ ውድብ ሓድነት ዶ ገለመታት ንለውጢ ንገለመታት ዝበሃሉ፣ ስምረት ዶ ገለመታት ዝበሃሉ ገለ ክትርእይዎን ትኽእሉ ኢኹም። ኣለዋ እዘን ውድባት፣ እቲ ኤርትራዊ ባይቶ ዝበሃል መዓት ካልኦት ናይ ብሄራትን ናይ ገለመታት ብብሄር ሕቶታት ዝንቀሳቐሱን ካሊእ ዘለዎ፣ እተን ዌብሳይታት ዘለዋ፣ እተን ዓበይቲ ናይ ተቃውሞ ዝበሃላ ረእይዎን፣ ሬድዮታት ረእይዎ፣ እቲ ሳተላይት ረእይዎ፣ ብምሉእ ረእይዎ። እምበር ዶ ዘብል እዩ፣ እምበር ዶ ማለት ሲ ተቃውሞ እንታይ ማለት እዩ? ከም መወዳእታ ተቃውሞ፣ ኤኒወይ፣ እንታይ ማለት እዩ ተቃውሞ? ሃገረ ኤርትራ ዝበሃል ኣሎ፣ መንግስቲ ኤርትራ ዝበሃል ኣሎ። ንመንግስቲ ኤርትራ ትዛረብ ተዳ ኮይንካ ብፖሊሲ ደረጃ ንቐፍ። ኣነ እዚ መንግስቲ እዚ መንግስቲ ኣይፈቱን እየ፣ ንሱ ተቃውሞ ኣይኮነን። ኩራይ እዩ ንሱ። ኮሪኻ ኣነ ኣይፈትዎን እዩ እዚ መንግስቲ ኢልካ ትኸይድ። ተቃውሞ እንተ ደኣ ኮይኑ ግን ሃገረ ኤርትራ ኣሎ፣ መንግስቲ ኤርትራ ዝበሃል ኣሎ። መንግስቲ እንታይ ዓይነት መንግስቲ እዩ? ናትካ ሕቶታት ክህልወካ ይኽእል እዩ። ሃገር ኣብ ዝምልከት ጉዳይ ኣብ ዝመፀሉ ግዜ ግን ንሃገር ብባህሊ፣ ንሕና ባህልና ኣይኮነን እዚ፣ ንኣብነት ሰሪቖም ዶ ወሪሮም ዶ፣ ገለ ዝበሃል ዘሎ ብፍጹም እቲ ንዓመታት ህዝቢ ኤርትራ ንገዛእቲ ትግራይ፣ ንወረርቲ ትግራይ፣ ንወረርቲ ኢትዮጵያ ኮምፕሌን ዝገብረሉ ዝነበረ እሞ ከዓ ዝተረጋገፀ ማለት እዩ፣ ዝተገብረ ምዝጉብ ዝኾነ። ናይ ሕጂ ከይከድና ቅድሚ 20 ዓመታት እዚ ናይ መወዳእታ ኩናት ዝተገብረ፣ በዓል ሰንዓፌታት ዝተገብረ፣ በዓል ደቡብ ዝተገብረ፣ በዓል ባሩንቱ ዝተገብረ፣ በዓል ተሰነይ ዝተገብረ፣ ዝተመዝገበ፣ ሕቡራት ሃገራት ዝፈልጦ፣ ኢትዮጵያ ዝተኸሰሰትሉ እሞ ክትከፍሎ ዕዳ ተፈሪዱላ ዘሎ። ነዚታት ከተመዓራሪ ክትበል፣ ካውንተር ባላንስ ክትገብር ትኽእል፣ ኤርትራውያን እውን እኮ ሰረቕቲ እዮም ንምባል እዩ። እዚ ኩሉ፣ መንግስቲ ኤርትራ፣ I mean፣ ሰራዊት ናይ ኤርትራ ወሪሩና፣ ተሰሪቑና፣ ገለገለ፣ ገለገለ ዝበሃል ዘሎ። ግን እንታይ ኣብ መወዳእታ፣ ሰብ ናብ ሰቡ፣ ዝብኢ ናብ ገረቡ እዩ ዝበሃል መስለኒ። ጽቡቕ መርኣዪ ኮይኑና ኣሎ። ስለዚ እቶም ትቃወሙ እንተ ደኣ ኮይንኩም፣ ዲስፕሊንድ ምዃን ኣድላይ እዩ። ኩሉ ግዜ ዲስፕሊንድ ምዃን እንታይ ማለት እዩ? ኣብ ኩናት፣ ኣብ ግዜ ስግኣት፣ ኣብ ትህልወሉ ግዜ ከም ሃገራዊ ደው በል። ሰላም ኣብ ዝመጸሉ ግዜ ድማ ንውሽጥኻ ጠምት። እንታይ ኣሎ ክመዓራረ፣ እንታይ ኣሎ? ኣነ ንመንግስቲ ኣይትንቀፍ ኣይኮንካን ዝብለካ ዘለኹ፣ ንመንግስቲ ታሽማ ይግበር፣ ግን እዚ ምፍልላይ ከድሊ እዩ። ጠፊእዎም ኣይኮነን፣ ግን እዞም ሰባት እዚኣቶም ናይ ነዊሕ መደባት ዝነበሮም ኮይኑ እዩ ዝስምዓኒ ማለት እዩ። ስለዚ ብሓፈሽኡ፣ እቶም ተቃውሞታት እውን ክንብሎም ከለና፣ ካልእ እንታይ እዩ? ጉጅለታት እዮም። ገሊኦም፣ ብመሰረቱ ንሃገር ኤርትራ ዘይኣምኑ እዮም፣ ናጽነት ኤርትራ ዘይኣምኑ እዮም። ገሊኦም፣ ነቲ ኣብ ኤርትራ ከረጋግጽዎ ዝደልዩ ለውጢ ዝብልዎ ንሶም፣ መወዳእታ እውን እኮ ሕጂ እውን እኮ ጸገም ኮይኑ፣ እንታይ እታ ለውጢ ትበሃል ዘላ እውን እኮ፣ ክንሓስበላ ኣለና ማለት እዩ። ብዝኾነ ግን እቲ ኣብ ኤርትራ ክነምጽኦ ዝብሉ ለውጢ ብዘይካ ወያነ ክኸውን ኣይክእልን እዩ ዝብሉ ሰባት እዮም። ስለዚ ኣብ ህዝብኻ እምነት እንተ ደኣ ኣጥፊእኻ ተወዲኣ እያ። የብልካን ንስኻ ናይ ምህላው ምኽንያት የብልካን። ትርጉም የብልካን። ብሓፈሽኡ ከምዚታት ኢኻ ክትሪኦም ትኽእል ማለት እዩ። እቶም ህላወ ናይ ኤርትራ ዘይደልዩ ንብሎም፣ ገሊኦም ብመሰረቱ ናጽነት ኤርትራ ዝቃወሙ እዮም፣ ገሊኦም ድማ ንዖም ንሶም ዝብልዋ ኤርትራ ኣላቶም ማለት እዩ። ንሳ ስለ ዘየላ፣ ብመሰረቱ ህልም እውን ትበል ገለ ዓይነት ዝብሉ እዮም። እዚ ናይ ብሄር ሕቶ ክኸውን ይኽእል፣ ናይ ሃይማኖት፣ ናይ ኣውራጃን ናይ ገልመታት ገለ ሕማማት ክኸውን ይኽእል እዩ ማለት እዩ። ብሓፈሽኡ ግን ዋላ ሓንቲ ተማእክሎም ግን እንታይ ኣላ? ኩሉ ግዜ ኮንፊውዥን እዩ። ኩሉ ግዜ ገሊኦም ፈሊጦም እዮም፣ ገሊኦም ግን ከይፈለጡ ኣብ መንጎ ንመንግስቲ ኤርትራ ብፖሊሲ ደረጃ እዝን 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 ክቕየር ኣለዎ፣ እዝን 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 ክልወጥ ኣለዎ ምባልን ኣብ መንጎ ንሃገረ ኤርትራ ከም ሃገር መጠን ክመጽእ ዝኽእል፣ ነቲ ህዝቢ ክሃሲ ዝኽእል፣ ንልኡላውነታ ክሃሲ ዝኽእል፣ ንሓድነታ ክሃሲ ዝኽእል ነዚታት ምትሕውዋስ እዩ። ንሓይልታት ምክልኻል ናይ ኤርትራ ከም ሰራዊት ናይ ኢሳያስ ጌርካ ምቕራብ ንኣብነት ሓደ ከምኡ እዩ። እዚ ቀጺሉ ዝመጽእ ኣብ ኤርትራ ኣትያ ዶ ኣይኣተወትን ዝብል ነገር እዩ። ኣነ ኤርትራ ከም ዝኣተወት ጭብጢ የብለይን። ዝሰምዖ ነገራት ኣሎ። እቲ ዝሰምዖ ነገራት ክሳብ ክንዲ ምንታይ እዩ ደረጃ ሓቅነቱ? ምክንያቱ ደረጃታት ኣሎ። ንሓደ ነገር ሓቂ ድዩ ሓቂ ኣይኮነን፣ ክሳብ ክንዲ ምንታይ ኢኻ ኮንፊደንት ኮይንካ ሓቂ እዩ ክትብሎ? ሓደ ነገር ክሳብ ክንዲ ምንታይ ኢኻ ተኣማሚንካ እዚ ሓቂ እዩ እትብሎ? ደረጃታት ኣለዎ፣ ናቱ ክራይተርያ ኣለዎ፣ ብኡ ትመዝኖ ማለት እዩ። ስለዚ ኣነ ኮንፊደንትሊ ወይ ኣትዩ ወይ ኣየተወን ክብል ኣይክእልን እየ፣ የለኹን ኣብኡ። ካብኡ ዝመጽእ ድማ እቲ ዘሎ ኦፊሻል ግን ክሳብ ሕጂ ብዓለም ድዩ ብኻልእ ድዩ ኤርትራ ከም ዝኣተወ ዘረጋግጽ የለን። እዚ እቲ ሓቂ እዩ ማለት እዩ። እቲ ማለት እቲ ኣነ ናተይ ገምጋም ክሳብ ሕጂ ዘሎ እዩ ማለት። ስለዚ ኣነ ኣትያ ድያ ኣይኣተወትን ክብለኩም ኣይኮንኩን። ግን እንታይ ኣነ ንመካትዒ ትኸውን ጥራይ ሕቶ እየ፣ እዚ ነገር እየ ከቕርበልኩም ዝደሊ። ጉጅለ ጃንዳ ወያኔ እንተ ደኣ ከም ጸላኢ ናይ ኤርትራ ዝሕሰብ ኮይኑ፣ እዚ ጃንዳ እዚ ድማ ካብ 1900 98 ክሳብ ሎሚ ኣብ ናይ ኩናት ኩነት ወይ ስቴት ኦፍ ዎር እንተ ደኣ ኣሎ ኮይኑ፣ ኦኬ? ምኽንያቱ እቲ ምስኡ ዝተገብረ ኩናት መደምደምታ ኣይተገብረሉን ዘሎ። ምኽንያቱ ንሱ ብፍጹም፣ ማእኸላይ መንግስቲ ኢትዮጵያ ንስምምዕ ኣልጀርስ ብዘይ ቅድመ ኩነት ኣብ ግብሪ ክትርጎም ተቐቢለዮ ኢሉ ኣሎ። ወያነ ግን ኣይቅበሎን እየ ኢሉ። ዋላ ሓንቲ መግለጺታቱ እዩ ገይሩ። ስለዚ እቲ ናይ ኩናት ሃዋሁ ኣሎ ማለት እዩ ምስዚ ጃንዳ እዚ። ስለዚ እዚ እንተ ደኣ ሒዝና፣ ኦኬ፣ እሞ ኸዓ እቲ ወያነ ኣብ ልዕሊ ናይ ሰሜን እዚ ዝገበሮ ኣዝዩ ዘይሓላፍነታዊ ጥራይ ዘይኮነሲ፣ ናይ ብሓቂ፣ እንታይ ሽም ዘለዎ ከምኡ ገብር ድዮ ገለ ዓይነት ዘብል ኣዝዩ እዚ ሲ፣ ግዲ የብሉን ወይ ኣይሓስብን እዩ ዘሎ፣ ዓንዳሪ እዩ ዓይነት ዘብል ጉጅለ እንተ ደኣ ኮይኑ፣ ንኤርትራ ስግኣት ዘይኮነላ ምኽንያት የለን። ኦኬ? ንኤርትራ ስግኣት ዘይኮነላ ምኽንያት የለን። ምኽንያቱ እዚ ጉጅለ እዚ ንፈደራላዊ ሰራዊት እንተ ደኣ ስዒሩ፣ ነቲ ስርዓት እንተ ደኣ ኣነቓኒቕዎ፣ እታ ትቕጽል ኲናት ምስ ኤርትራ እያ ክትከውን። ስለዚ ኤርትራ ኩሉ ግዜ ኣብ ናይ ርእሰ ምክልኻል እዩ ክኸውን ዝኽእል ማለት እዩ። እንተ ደኣ ኣድላዪ ኮይኑ ኣትያ እንተኾይና ናይ ርእሰ ምክልኻል እዩ። ምኽንያቱ እታ ጎል፣ እታ ኦብጀክቲቭ ወይ እታ ዕላማ እዚ ስርዓት እዚ ኣብ ኲናት እዩ ዘሎ ምስ ኤርትራ። ዓቕሚ እንተ ደኣ ደሊቡ ድማ ናብ ኤርትራ ምውጻእ ኣይተርፎን እዩ ኣብ ዝብል ገምጋም ኢኻ ትብገስ ማለት እዩ። ኣብዚ እንተ ደኣ ተበጊስካ ጸላኢኻ ኣብዛ ኣለዎ ሃልዩ ኢኻ ትቕጥቅጦ ከይቀጥቀጣካ እንከሎ። ስለዚ ኲናት ኣብ ኤርትራ ከይተገብረ ኣብ ትግራይ ክግበር ኣለዎ ዝብል ዓይነት ኣተሓሳስባ ዘለዎም ሰባት ኣለዉ። ሓደ ክቦም ኣነ እየ። ብቐዳማይ ሓደ ዓርክና ይዛረበኒ ነይሩ። እታ ክንድዚኦም እኮ ደቂ ማለት እዞም ተሰዊኦም ዘለዉ ሕጂ ኣብ ትግራይ እንተ ደኣ ተሰዊኦምስ እንታይ ኢኻ ክትብሎም? ገለ፣ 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 ገለ ብለኒ። ዋላ ኣነ ዝፈልጦ የብለይ። I hope, you know፣ ኣይህልዉናን ይኾኑ። ግን እንተ ደኣ ኣልዮም ኮይኖም፣ እቲ መንግስቲ ኣገዳሲ ኮይኑ፣ በዚኣ ዝርእያ ዘለኹ መልክዕ እንተ ደኣ ዝርእዮ ኮይኑ፣ መስዋእቲ መስዋእቲ እዩ፣ ንድሕነት ሃገር እዩ። ጸላኢኻ ዶብካ ጥራይ ክትሕዝ ኣይትጽበዮን። እንተ ደኣ ጸላኢኻ ኮይኑ እሞ ኸኣ ኢሚነንት ትሬት ወይ ከኣ ናይ ብሓቂ ናይ ቀረባ ወይ ከኣ ድሉው ዝኾነ ስግኣት እንተ ደኣ ተዳልዩ ኣሎ ኮይኑ ኣብ ዘለዎ ኢኻ ታሽሙ ትገብሮ። ስለዚ ብኸምኡ ዓይነት እዩ ዝርእዮ። ብዛዕባ ናይ ኤርትራ ምእታው ዘይምእታው ግን ኣነ ዝፈልጦ ነገር የብለይን ማለት እዩ። እንተ ኣተወት ግን ዘይ ዋላ ሓንቲ ጸላኢ ናትና እዩ። ጸላኢ ናትና ስለ ዝኾነ ድማ ብዝኾነ ይሃልዩ ንሱ ምድምሳስ እዩ እቲ ናተይ መርገጺ ዘሎ ማለት እዩ። ኦኬ፣ ሕጂ ኣብዚኣ እያ እታ ንጽልኢ ወያነ ድዩ ገለ ዓይነት፣ ምሽ፣ ገሊኦም ሰባት እንታይ እዮም ዝብሉ፣ ንስኻ ንወያነ ትጸልእ ኢኻ ገለ ይብሉ። Well, you know፣ እስታ ጽልኢ ኣይኮነን እዚ። ሓደ፣ ከምቲ ዓንተቦይ ዝበልክዎ፣ ወያነ ጸረ ኤርትራ እዩ። ጸረ ኤርትራ ምዃኑ ሓደ ብወራሩ፣ በቲ ንኣህጉራዊ ስምምዓት ጥሒሱ፣ ንልኡላዊ መሬትና ጎቢጡ ክሳብ ሕጂ ምጽንሑ፣ በቲ ንኤርትራ ብዲፕሎማሲ ድዩ ብቁጠባ ድዩ ብኩሉ፣ ከም ትሕነቕ ክገብራ ምጽንሑ፣ በቲ ናይ ማሕበራዊ ሕማማት፣ ፖለቲካዊ ሕማማት ኣብ ኤርትራ ዘተኣታትዎ ዝነበረ እሞ ኤርትራ፣ ታሽሙ ገይራ ከም ሓንቲ ሓድነት ዘለዎ ሃገር ኮይና ንኸይትቕጽል ዝገብሮ ዝነበረ ጸረ ኤርትራ እዩ እዚ መሰረቱ። ስለዚ፣ እቲ ናቱ እዚ ርጉጽ ዝኾነ ዝገበሮ ተግባር ስለ ዘሎ በቲ ተግባሩ እየ ኣነ ዝቃወሞ ማለት እዩ። በቲ ካልኣይ ደረጃ ድማ ብፍልስፍንኡ እየ ዝቃወሞ። ምኽንያቱ ፍልስፍና ናይ ትግራይ፣ እዚ ናይ ህወሓት ዝበሃል ዘሎ ማለት እዩ፣ ጸረ ናይቲ ናይ ኣፍሪቃ ኣቃውማ እዩ። ምኽንያቱ ሃገራት ኣፍሪቃ ካብ ዝተፈላለዩ ብሄራት ዝቖማ እየን፣ ካብ ዝተፈላለዩ ቋንቋታት ዝቖማ እየን። በንጻሩ ትግራይ ግን ነዚ ዝጻረር እዩ፣ ናብ ብሄርትነት ዝኸይድ እዩ። እንታይ ማለት እዩ? ነቲ ክሳብ ሕጂ ዝነበረ ኣረዳድኣ ናይ ኣቃውማ ሃገራት ኣብ ኣፍሪቃ ንዑ ብመሰረቱ ዝፍንጥሕ እዩ። ስለዚ፣ ከምዚ ስለ ዝኾነ ብደረጃ ፍልስፍና ኣብ ናይ ኣቃውማ ናይ ሃገርነት ዘለዎ፣ መርዛም ዝኾነ ስነ ሓሳብ እውን ብኸምኡ እውን ስለ ዝቃወሞ ጥራይ ኣነ ንወያነ፣ ከምዚ ኢለ ዝዛረብ ዘለኹ ማለት እዩ። ሕጂ ኸ ናበይ እታ ናይ መወዳእታ ክመጽእ ሓንቲ ከም ዝመስለኒ ሕጂ እዚ ሰላም ክረጋገጽ ኣሎ ናይ ሓቂ እቲ ምርግጋእ ክመጽእ ኣሎ። እቲ ናይ ልኡላውነት ጉዳይ ኣሎ። እቲ ናይ ዶባት ኣብ መንጎ ክልቲኣን ሃገራት ዘሎ ብሕጋዊ መዳይን ብቴክኒካዊ መዳይን ዝተወደአ እዩ። እቲ ፖለቲካዊ መዳዩ ጥራይ እዩ። ክልቲኦም ወገናት ይብጻሕካ፣ ይብጻሕካ፣ መዓስ ይርሓስካ ገለ ዓይነት ምሸለካ ስምምዕ ጌርካ ምውድእ እዩ ማለት እዩ። እቲ ተሪፉ ዘሎ ማለት እዩ። ካልእ ምስኡ ኮምፖነንት ሕጂ ኣነ ኣብኡ ስለ ዘየለኹ ብኸመይ ይመጽእ እዚ? ኣብ ውሽጢ ዓመት ድዩ ዝመጽእ? ኣብ ውሽጢ 6 ወርሒ ድዩ ዝመጽእ? እዚ ነቶም ኣብኡ ዘለዉ እየ ዝገድፎ ማለት እዩ። ካሊእ እዚ እንተ ደኣ ተረጋጊጹ ማለት እዩ፣ ሰላምን እቲ ነዘን ክልተ ሃገራት ክሳብ ሕጂ፣ ከዳሚ ዝጸንሐን ካብ ቁጠባዊ ዕብየትን ካብ ምትሕግጋዝን ካብ ካልእን፣ ዓንቂጽወን ዝጸንሐ ምኽንያት ዝኾነ እዚ ጃንዳ ናይ ወያነ እንተ ደኣ ተሳዒሩ እሞ እንተተረጋጊኡ እቲ ከባቢ ክልቲኣን ሃገራት ናብ ምትሕግጋዘን እየን ክኸዳ ማለት እዩ። ኣብዚ ዝመጽእ ኣሎ ኣምሓራ ክወርዉና እዮም፣ ኢትዮጵያ ክወርዉና እዮም፣ ማዕርፍ ማዕርፍ ገለ ዝበሃል ዘሎ። እታ ቀዳመይቲ ቪድዮ ናተይ መሊሰያ ኣለኹ። ኣብ መወዳእታ ናይ ኤርትራውያን ብዛዕባ ኤርትራ ዘለዎም ኣረኣእያ እዩ ወሳኒ። እዚ እዞም ተቃውሞ እዚኦም ኣብ ህዝቢ ኤርትራ ኣይኣምኑን እዮም። ኣብ ኤርትራዊ ዓቕሚ ኣይኣምኑን እዮም። ኣያ እዮም ዝደልዩ። ሓደ ዓቢ ኣያ፣ ሓደ ገጂፍ ኣያ፣ ሓደ ዝጽግዕሉ ፓሎ እዮም ዝደልዩ። ኣነ ግን ኣብ ኤርትራዊ ዓቕሚ እየ ዝኣምን። ኣነ 100% ብህዝበይ ዕጉብ እየ። እቲ ናይ መወዳእታ ዋሒስ ናይ ኤርትራ ድማ ህዝቢ ኤርትራ እዩ። ተወዲኣ። እምበር ጽባሕ ኣብ ኣሕመድ ኬፍ ሂብዎ ክወራና ክእል እዩ። ሱዳን ክትወርር ክትፍትን ትኽእል እያ። ዝኾነ ትኹን ሃገር ኣብ ዓለም ዘይግበር ኣይኮነን። ግን እቲ ተኽእሎ ኣዝዩ፣ ኣዝዩ፣ ኣዝዩ ትሑት እዩ ዝኸውን። ምክንያቱ ኣብዚ ግዜ እዚ ፖለቲካውያን ሓይልታት ናይ ኢትዮጵያ ቀዳይ ነገር 30 ዓመት ጌርና ንሕና ልኡላውነትና ማለት ናጽነትና ከም ነረጋግጽ፣ ስለዚ ከም ኩለን ሃገራት እዩ ማለት እዩ። ፍሉይነት ኤርትራ፣ ንምንታይ ንጅቡቲ ዘይትወርር ኢትዮጵያ? ንምንታይ ንሶማልያ ዘይትወርር? ንምንታይ ንሱዳን ዘይትወርር? ንምንታይ ንደቡብ ሱዳን ዘይትወርር? እንታይ ኣነ ኤርትራ ገጻ ታሽም ትገብር? You know? Anyway፣ ኢቭን ከምኡ ዓይነት ኣተሓሳስባ እንተ ደኣ ኣሎ፣ መወዳእታ ናትና ናይ ምክልኻል ዓቕሚ፣ ናትና ውሽጣዊ ጥንካሬ፣ ናትና ውሽጣዊ ጽሬት፣ ናትና ውሽጣዊ ርእሰ ምትእምማን ጥራይ እዩ እቲ ወሳኒ ዝኸውን ማለት እዩ። ካልእ እምበር በዓል እዚ ነገራ ገልሚታ ዝብሎ ጋዜጠኛ ንዑ እናምፅኡ፣ እዚ ሰብኣይ እዚ ሃልታፍ እዩ፣ ከልታፍ እዩ፣ ከዛብ እዩ። Believe me፣ ማለት ሲ ዶብ ኤርትራ ኣይሰግርን እዩ ሰብኣይ እዚ። ሓሳዊ። ከምኦም ዓይነት ሓሰውቲ ክህልዉ እዮም። እዚኦም ታሽሙ ኣቴንሽን ዝደልዩ ሰባት እዮም። ኣቴንሽን ዝደልዩ ሰባት እዮም። እምበር እዚ ሰብ እዚ ዝውክሎ ሰልፊ የብሉን፣ ዝውክሎ ፖለቲካዊ ታሽሙ የብሉን። ንዑ እናምፅኡ እናሃልካ ኣምሓራ በልዓካ፣ እናሃልካ ታሽሙ ገለ፣ ካሊእ እቲ ሓንቲ ፖይንት ሎሚ ከስምረላ ደልየ ዘለኹ፣ ኩሉ ግዜ ኣነ ገምጋም እገብር እየ፣ ነብሰይ ነቅፍ እየ። ብዝሓለፈ፣ ኣዋርሕ እውን፣ እቲ ሕመረት ናይቲ ዝብሎ ዝነበርኩ ኣብ ቦትኡ ክህሉ እዩ፣ ኣብ ግዜኡ ድማ ክቕጽሎ እየ። ንግዜኡ ኣብ ዳውታ ኣሎ ንሱ፣ ምኽንያቱ እቲ ሃገራዊ ጉዳይ ስለ ዝዓምም ማለት እዩ። ምስ መንግስቲ ኣሎ። ኣነ ካብ ደይ ዋን ዕለት 3 ድዩ ዕለት 4 ናይ ኣቋም መርገጺ ኢለ ምስ ሓይልታት ምክልኻል ኣለኹ ኢለ ኣብኡ መቸም ብዛዕባ እቲ ኩነታት ሽዑ ክጅመር እንከሎ ገሊጸ ነይረ። እዚ ምኽንያት ድማ እቲ ኩሉ ግዜ ዝብሎ እየ። ሃገርካ ኣብ ስግኣት ኣብ ትመጸሉ ግዜ ኩሉ ግዜ ምስ ሓይልታት ምክልኻልካ ምስ ፕረዚደንትካ ፍትዎ ጽላእዮ። እቲ ካልእ ንገብሮ ውሽጥና ንገብሮ እዩ። ውሽጢ ኤርትራዊ ክሊ ዝግበር ነገር እዩ። ንሱ ድማ ቀሰ ኢልና ክነርክበሉ ኢና። ኣብዚ ግዜ እዚ ግን እዚ እዩ መርገጺ ናተይ። ብዝኾነ ይኹን ምኽንያት፣ ድማ ዲስኣሶሲዬሽን፣ ኣነ ድሕሪ ሕጂ ምስዚ ተቃውሞ ገልሜታት ዝበሃል ርእይቶ ናተይ ርእይቶ እዩ። ተወዲኣ። እንተዘይኮይና ግን ኣነ ከም ስትራቴጂካዊ መሳርሒ ወይ ክሰርሓሉ ወይ ለውጢ ኣብ ኤርትራ ከምጽእ ዶ ገልሜታት ዝብል፣ ገለ ዓይነት ነይሩኒ ክኸውን ይኽእል እዩ ክሳብ I'm done with it። ስለዚ ለውጢ ኣነ ብናተይ ኣረኣእያ ኣለኒ። እንታይ ማለት እዩ ለውጢ ክኸውን ይኽእል? ብኸመይ ክመጽእ ይኽእል? እንታይ ኸ እቲ ለውጢ ንብሎ ዘለና? ናተይ ርእይቶታት ኣለኒ። ግን እዚ ምናልባት ቅድሚ ሕጂ ተለኽዩ ምስቲ ካሊእ ኩሉ ግዜ፣ መንግስቲ ክነቅፍ እንከለኹስ ተቃዋማይ ኢኻ ይብሉኒ። ከምዚ ሕጂ ንናይ ድሕነት ናይ ኤርትራ ንድሕነት ናይ ኩሉ ሃገር ዝምልከት ጉዳይ ክዛረብ እንከሎ ከዓ ንስኻ ህግድፍ ኢኻ ብሉኒ። እዚ እቲ ፕሮብሌም ዘሎ። እዚ እቲ ፕሮብሌም ዘሎ። ኣነ ንሳቶም ከምኡ ስለ ዝብሉኒ፣ ነብዚኻ፣ ነብዚኻ ገለ ዓይነት ብሉኒ ስለ ዝብል ኣነ ቀጠው ዝብል ሰብ ኣይኮንኩን። ነቨር፣ ነቨር፣ ነቨር። ክኸይድ እየ፣ እኸይድ፣ ሰለ ይብል፣ እግምግሞ። ኩሉ ግዜ ግን ናተይ ታርጌት ዘላ ድሕነትን ብልጽግናን ኤርትራን እዩ። ፒሪየድ። ካልእ ኣነ ህግድፍ ይኺድ ተደኣ ዝኸይድ ኮይኑ፣ ገዝእ ተኾይኑ ይግዛእ፣ ይገዝእ ተደኣ ኮይኑ ድማ ርእይቶታተይ ክህልወኒ እዩ። ንሱ ናይ ኤርትራ እዩ፣ ኣብ ውሽጥና ዝግበር እዩ። ብሓፈሽኡ ግን እቲ ለውጢ ካብ ወጻኢ ናብ ኤርትራ ትራንስፕላንት ክንገብሮ ወይ ካብ ወጻኢ ናብ ኤርትራ ነቒልና፣ ካብ ወጻኢ ነቒልናስ ኣብ ኤርትራ ክንተኽሎ ገለ ዓይነት ዝብል ኣበሃህላ ኣዝዩ ሓደገኛ ከም ዝነበረ፣ ከም ዘይሰርሕ፣ ውጽኢቱ ድማ እዚ ሎሚ ንሪኦ ዘለና ምዃኑ ኣሚነሉ ኣለኹ። ለውጥታት ምምሕያሻት ክንገብር ኢና ኣብ ኤርትራ ፎር ሹር። ንሱ ግን ብውሽጣዊ ውድዓዊ ኩነታት ናይ ኤርትራ ዝኸይድን ሰለይ ዝብልን እዩ። እንተ ደኣ ግዘ ዝወስድ ኮይኑ ግዘ ይውሰድ። ኦኬ፣ ብዙሓት ሰባት ንስኻ ትጎይ ኣለኻ፣ ርእይቶታትካ ንቕበሎ ኢና፣ ግን ኣዚኻ ጎይኻ ገለ ብሉኒ ነይሮም፣ ርእይቶታት ይህቡኒ ነይሮም፣ ርእዮ እየ ንሱ እውን። ግን እዚ ናይ ሕጂ ዘሎ፣ እዚ እንተ ደኣ ኮይኑ እቲ ተቃውሞ ዝበሃል ዘሎ፣ ብምሉኡ ሚድይኡ ይኹን፣ ፖለቲካዊ ውድባቱ ይኹን፣ ከምዚ ዓይነት ንባባት ዘለዎ እንተ ደኣ ኮይኑ፣ እንታይ ኣለና ኣነ ምስኡ ከተኣሳስር ዝኽእል? ኣነ ቅድሚ ሕጂ እውን ኣይኮንኩን፣ ኣነ ርእይቶ እየ ዝህብ ዘለኹ እየ ዝብል ነይረ። ግን ብርግጽ ሕጂ እነግረኩም ኣለኹ ኣነ። ዝኾነ ይኹን፣ ኣክቹዋሊ ድሕሪ ሕጂ ኣነ የለኹን ኣነ ምስዚኣቶም። ጽሑፋት ናተይ ኣብ ናቶም ዌብሳይት ኣይክትርእዩዎን ኢኹም። ኢንተርቪው ገይረ ኣብ ናቶም ሚድያታት ወፂአ ኣይክትርእዩን ኢኹም። I'm through. I'm done. ድሕሪ ሕጂ እቲ ኣነ ርእይቶታተይ ክህብ እየ፣ መድረኹ ሓልዩ ማለት እዩ። እታ ቀዳመይቲ ዘላ ግን እዚ ጃንዳ እዚ ሙሉእ ብሙሉእ ክድምሰስ ኣሎ፣ ሰላም ክርከብ ኣለዎ። እዞም ኩሎም ነዚ ህዝቢ ከሻቕሉ ዝደልዩ ዘለዉ፣ እዚ ነገራ መፂኡ ክወራካ እዩ፣ ኣምሓራይ መፂኡ ክበልዓካ እዩ፣ ወያነ እዚ ገለ መፂኡ ክበልዓካ እዩ እናበሉ ዘፈራርሑና ዘለዉ፣ እዚ ኤርትራዊ እንታይነት ወይ ኤርትራዊ ኤሰንስ፣ እንታይ እዩ ዝብሎ? ኤሰንስ ወይ I don't know። ኤሰንስ፣ እቲ ኤርትራዊ ከም ኤርትራዊ ዘቑሞ ባህሪ ኣይኮነን። እዚ ኤርትራዊ ርእሰ ምትእምማን እዩ ኤርትራዊ ዘብሎ። ፒሪየድ። ንሕና ርእስና ንተኣማመን፣ በዚታት ንፈርሕ ኣይኮናን። ኣብ መንጎ ኤርትራን ኢትዮጵያን ሰላም ብምሉእ እዚታት ተጸራሪጉ፣ ከም ክልተ ሃገራት፣ ብምሉእ እቲ ግዝኣታዊ ዶባት፣ ከም ስርዓት ተነጺሩ፣ ሚቹዋል ሪስፐክት፣ ሓባራዊ ምክብባርን ምትሕግጋዝን እንተ ኣሎ ንኤርትራ እዩ ዘርብሕ። እዚ ኣብ ኢትዮጵያ ኔቪ ክትገብር እያ፣ ኢትዮጵያ ከምዚ ክትገብር እያ፣ ማዕርፍ። ሃገራት ንምትሕግጋዝ ኢለን እየን ናይ ወጻኢ ጉዳይ ሚኒስትሪ ዘቑማ። ብሓባር ንኽሰርሓ፣ ንኽተሓጋገዛ፣ ንክለዋዋጣ። ሃገራት ንሓባራዊ፣ ብሓባር እሱ እዩ ዘሎ። ኢኮኖሚክስ ትፈልጡ ዲኹም? ከመይ ጌርኩም ኢኹም ብዛዕባ ምዕባለ ናይ ኤርትራ ክትሓስቡ እንተ ደኣ ምስ ኢትዮጵያ ብፍጹም ክንሰርሕ የብልናን ዓይነት ዝብል ኣተሓሳስባ እንተ ደኣ ኣለኩም ኮይኑ? እዚኣ እኮ ኢኮን 101 እያ። So please፣ ከምዚታት እዩ ዘሎ። ኣነ ኣተኩሮ ኣብ ከምዚታት እዩ ክኸውን ስለ ኣነ ሕጂ ፈቲነ፣ ርእይቶታተይ ኣሎ፣ ወፂኡ እዩ። ቅድሚ ሕጂ ብፍላይ ኣብ ኣሰና ዝገበርክዎ ቃለ መጠይቓት ይኹን ቅድሚኡ ዝገበርክዎ ቃለ መጠይቓት ብዙሕ ነገራት ነይሩ ዝተሓወሶ ኣብኡ ሪፋይን ክገብሮ ዝኽእል፣ ምናልባሽ ገለገሊኡ እቲ ኣቀራርባታት ተጠቒመሉ ዝነበርኩ፣ እቲ ብርታዔ ናይቲ ቃላት ይኹን ካልእ ይኹን፣ ምናልባሽ ንሱታት፣ ፖለቲከኛ ኣይኮንኩን ኢለኩም እየ። ኣነ ካድረ ኣይኮንኩን፣ ፖለቲከኛ ኣይኮንኩን። ኣነ ርእይቶ እህብ፣ እኸይድ ከኣ። ብኸምኡ ከኣ ክቕጽል እየ። ንሱ ሕጂ፣ ሪቫይዝ ክገብሮ ኣለኒ ዶ? የስ። ካብ ጌጋይ ከኣ እመሃር እየ ኣነ። ኣነ ፍጹም ኣይጋገን እየ ኢለ ዝኸይድ ነቓጽ ሰብ ኣይኮንኩን። ኦኬ? ሁማን ቢን እየ። ሰብ እየ። ሰብ እንተ ደኣ ኮይነ ድማ ክሳብ ድሕነት ኤርትራ ኣብ ልበይ ዘላ፣ I don't care። ንፕሬዚደንተይ እንተ ጸሪፈ፣ ንመንግስተይ እንተ ጸሪፈ፣ ንኻልእ እንተ ጸሪፈ፣ ናተይ ጉዳይ እዩ። ንኤርትራ ከም ሃገር ዝሃሲ ኣቋም ክሕዝ እንከለኹ ግን ኖ፣ ኖ። ስለዚ ብዝኾነ እቲ ተቃውሞ፣ ከምዚ ንሪኦ ዘለና እንታሽሙ ገይሩ እቲ ለውጢ ዝበሃል ዘሎ እንታይ ዓይነት ኮንነታውያን ክንከውን ከ ኣለና ከም ዝመስለኒ ዘሎ። ብመሰረቱ እዚ ኣብ ደገ ዘሎ ፖለቲካዊ ውድባት ድማ ከም ፖለቲካውያን ሰልፍታት ኮይነን ኣብ ኤርትራ መፂአንሲ ክቕፅላ ነቨር። ከምኡ ዓይነት ክሕሰብ ከማን እዩ። ኣነ ቅድሚ ሕጂ እውን ብዙሕ ደጋጊመ እየ እዚ ጉዳይ እዚ። ኦኬ? ሓላፍነታዊ ዝኾነ፣ መዓዲ ድዩ፣ ዋላ ርእይቶታት ድዩ፣ ዋላ ካልእ ድዩ፣ ገለ ምሃብ፣ it's okay፣ ጽቡቕ። ንክትዕ፣ ንህዝቢ ክበራበር፣ ክካትዓሉ፣ ገለ ዓይነት ዝመጽእ። እንተዘይኮይኑ ግን ከም ፖለቲካዊ ሓይሊ ኮይንካ ኣብ ኤርትራ ንርእስኻሲ ካብ ኤውሮጳ ነቒልካ ኣብ ኤርትራ ኣብ ኣስመራ ክትተኽላ ከምኡ ዓይነት፣ ኣካይዳ እንተ ደኣ ኣሎ፣ ብመሰረቱ ኖ። ለውጢ ካብ ውሽጢ ኤርትራ ክበቁል ኣለዎ። ሓመድ ናይ ኤርትራ፣ ኣየር ናይ ኤርትራ፣ ማይ ናይ ኤርትራ ዘብቁሎ ባህርያዊ ዝኾነ ለውጢ እዩ። ንሱ ኸዓ ኣነ ርእይቶ ክህልወኒ ይኽእል እዩ ከም ሰብ፣ ግን እቲ ቀንዲ እቲ ደፋኢ ይኹን ዋላ እቲ ደራኺ ይኹን ዋላ እቲ ኣበጋጋሲ እቲ ኣብ ውሽጢ ኤርትራ ዘሎ ውድዓዊ ኩነታት እዩ ማለት እዩ። በዚኣ እየ እታ ሒዘያ ዘለኹ። ምኽንያቱ ኩሉ ርኢና ኢና፣ እዚ ኣብ ደገ ዝግበር ዘሎ፣ ብጣዕሚ ኣዕናዊ ምዃኑ ርኢና ኢና። ክንዲ ንኤርትራ ዝጠቅም መጋበርያ ናይ ጸረ ኤርትራ ዝኾኑ መንግስታትን ሓይልታትን፣ ኮይኑ እዩ ጸኒሑ። እቶም ሓደ ሓደ ሃገራውያን ባእታታት ዘለዉ ኣብዚ ክተኣኻኸቡ ኣነ፣ ናተይ ርእይቶ እዩ። እንተተኣኻኺቦም እንተልጊሶም እዚ ኩሉ፣ ባሊጃታት ናይ ወያነ ዘሎ እዚ ኩሉ ሸኸም ናይ ወያነ ዘሎ ንዑ ኣራጊፎም፣ ቁሩብ ተሓጻጺቦም፣ ሓድሽ ባድላ፣ ሓድሽ ዓይነት ኣተሓሳስባ፣ ሓድሽ ቁሩብ ታሽሙ እንተ ደኣ ቀይሮም፣ እሞ ልክዕ ኤርትራዊ ዝመስል ዓይነት፣ መንግስቲ ንቐፍ፣ መንግስቲ ታሽሙ በር ግን ኣብ ኤርትራዊ ዝኾነ መሰረታዊ ዝኾነ ኣዕኑድ ኣብኡ ንሃገርካ ደው በል ገለ ዓይነት ዝብል ሓላፍነታዊ ዝኾነ መስርዕ እንተ ደኣ ወፂኡ ካብኡ ጽቡቕ፣ ጽቡቕ እዩ ንዓና ንኹላትና እዩ፣ ታሽሙ ዝገብር። እንተዘይኮይኑ ግን፣ እቲ ተቃውሞ ከም ዝረኣናዮ፣ ዕርቃኑ ወፂኡ ኣሎ ማለት እዩ ብሕፅር ዝበለ። ኦኬ። ሶ እታ ሕጂ ነበይ እንታይ እያ? እዛ ዝበልኳ እያ። ሆፕፉሊ፣ ድሕሪ እዚ ካንሰር ናይዚ ኣከባቢ ዝነበረ ጉጅለ እዚ ጃንዳ እዚ እንተ ደኣ ተሓጻጺቡ ካብቲ ኣከባቢ ቁሩብ ናይ ሰላምን ናይ ምርግጋእን እዋን ክሓልፍ እዩ። ቁሩብ፣ ምናልባሽ እውን እቲ ናይ ዶብ፣ ጽባሕ ድሕሪ ጽባሕ ዝኸውን ነገር ኣይከውንን ይኸውን። ምናልባሽ ኣብ ሓጺር ግዜ ክኸውን ይኽእል፣ ምናልባሽ ዓመት ክጸንሕ ይኸውን። ስለዚ እዚ ክግበር እዩ። እንተ ደኣ once and for all ታሽሙ ኮይኑ ምትሕጋዝ ኣብ መንጎናን ኣብ መንጎ ኢትዮጵያ፣ ኣብ መንጎናን ኣብ መንጎ ሱዳንን፣ ኣብ መንጎናን ኣብ መንጎ ስዑድያ፣ ኣብ መንጎናን ኣብ መንጎ ጅቡቲን ብኸምኡ ዓይነት ረኣይዎ። እዚ ሰራዊት ገይሮን ዶ፣ ኔቪ ገይሩ ዶ፣ ገለመሌታት ገይሩ ዶ? እንተ ደኣ እቲ ልኡላዊ መዳያት ናይ ሓንቲ ሃገር እንተ ደኣ ተወዲኡ፣ ሲልድ እንተ ደኣ ኮይኑ፣ ኣብ መወዳእታ ሃገራት ይተሓጋገዘ እየን። ሕጂ ብዛዕባ እዚ ናይ ኔቪ ናይ ገለመሌታት ተዛሪበ ነይረ። እንታይ፣ ክሳብ ክንድዚ ታሽሙ ዝገብር ኣሎ? ስለዚ ቀዳምነት ንሱ ከም ቀዳማይ ኣርእስቲ ኮይኑ የለን። ኣብቲ ሜንስትሪም ኤርትራያን ባዕሎም እቶም የምጽኦ ስለ ዘለዉ እዮም። እታ ካልኣይ ነገር ኣረጋጊጽናዮ ዘለና ኣብዚ ግዜ እዚ ናይ ብሓቂ እቲ ህግድፍ ዝበሃል ድዩ፣ እቲ ፕረሲደንት ኢሳያስ ዝበሃል ድዩ፣ ንሱ እቲ እንኮ ክእመን ዝከኣል ኣብዚ ግዜ እዚ። ፍተዉ ጽልኡ። ተወዲኣ። ኣብ ከምኣ ኢኹም ኣውሪድኩምና ሕጂ። ንምንታይ ኢኻ እመናኒ? ትግራይ እንተ ደኣ ጠፊኣ ንሕና ክንጠፍእ ኢና፣ ወያነ እንተ ደኣ ጠፊኣ ንሕና ክንጠፍእ ኢና፣ ድሕነት ናይ ኤርትራ ምስ ድሕነት ናይ ትግራይ እናበልካ። በዚ ሓደ ወገን ተደሚርካ፣ ኦልሬዲ ተደሚርካ ምስ ወያነ ከለኻሲ፣ ኦ፣ እዚኦም እኮ ጽባሕ ምስ ኣምሓሩ ክድመሩ እዮም ኢልካስ ንዓና ተሓምያና? ናይ ጽባሕ ጽሓልና፣ ንስኻ ኦልሬዲ ተደሚርካ ኢኻ እኮ ዘለኻ። ስለዚ፣ እዚ እቲ ኩነታት፣ ንብለኩም፣ ኣይ ቲንክ ንሎሚ ኣብዚኣ ታሽሙ ገብር እየ፣ ደው ከብል እየ። ስለዚ ዝተኸታተልኩምኒ ብጣዕሚ የመስግነኩም። ወሳብ ተኽሊት። ቶም እያሱ ተኽሊት። ጽቡቕ፣ ናይ ቀደም ይመስለኒ እዚኣ። ዝኾነ፣ thank you very much። ኣብ ዝቕጽል መዓልቲ እውን ክነግረኩም እየ እሞ፣ ፕሮባብሊ ኢንተራክቲቭ ክገብሮ ክፍትን እየ። ሕቶታት ትሓትሉን ገለ ንካትዓሉን ገለ ዓይነት እውን ክኸውን ይኽእል እዩ ማለት እዩ። ንሕጂ ግን መስለኒ ኣብዚኣ ክውድእ እየ። ባይ።